ሰላም ዝኸበርኩም ተዓዘብቲ፣ ከመይ ትቕንዩ? ሰሙናዊ ትንታነ ስፖርት ኣብ ሰዓት ሒዝናልኩም ቀሪብና ኣለና። ኣብ ናይ ሎሚ ኣርእስትና ነቲ ኣብ ዝሓለፈ ሳምንታት ኣብ ኪጋሊ ሩዋንዳ ንዝተኻየደ ውድድር ሻምፒዮን ቅድድም ብሽክለታ ኣፍሪቃ ዝትንትን መደብ ሒዝና ቀሪብና ኣለና። ዕዱማትና ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ኣቶ ሳምሶም ሰለሙን ከምኡ ድማ ናይ ግዜ ሻምፒዮን ኣፍሪቃ ዝኾነት ሞሳና ደበሳይ። ዕዱማትና ኣብ ሰዓትኩም ኣብ ስቱድዮ ምርካብኩም ብሽም ተዓዘብቲ የመስግነኩም። መእተዊ ኮነና ሳምሶም፣ ውድድር ከመይ ነይሩ እስከ? ሕራይ ርጋዝ፣ መጀመርያ ዝተገብረለይ ዕድመ ከመስግን እፈቱ። ውድድር ሻምፒዮን ኣፍሪቃ 2018 ናይ ብሓቂ ጽቡቕ እዩ ነይሩ ማለት እዩ ንዓና ንኤርትራውያን ብፍላይ። ብሓፈሻ እቲ ውድድር ክትሪኦ ከለኻ ድማ ኩለን ሃገራት ኣፍሪቃ ተዳልየናሉ እየን መፅኤን ማለት እዩ። ብዝያዳ እተን ኣብ ብሽክለታ ዓበይቲ ሃገራት ወይ ኣብ ጽቡቕ ኩነታት ኣለዋ ንብለን ከም በዓል ሩዋንዳ ኣዳላዊት ሃገር ከም ምዃና መጠን ብኣዝዩ ልዑል ምድላዋት እያ ገይራትሉ ማለት እዩ። ኣልጄርያ፣ ሞሮኮ፣ ደቡብ ኣፍሪቃ ዝኣመሰላ በዓል ናሚብያ እውን ነዚ 2018 ሻምፒዮን ኣፍሪቃ ንኽዕወታ ኣዝየን ተዳልየን መፅኤን ማለት እዩ። ብሓፈሻ እቲ ኦርጋናይዜሽን ይኹን እቲ ካልእ ኩሉ ነገራት፣ ናይ መወዳደሪ ቦታ በሎ፣ ስታንዳርድ፣ እቲ ኢንተርናሽናል ስታንዳርድ ዝሓለወ እዩ። ምኽንያቱ ተሪር ዓቐበት፣ ኣዝዩ ዲሰንት ዝኾነ፣ እቲ ፐርሰንቱ ሃይ ዝኾነ ቁልቁለት ዝነበሮ፣ ጎላጉል ኩርባታት ዝነበሮ ናይ ብሓቂ እቲ ስታንዳርዱ ኣዝዩ ኢንተርናሽናል ዝሓለወ እዩ ነይሩ ማለት እዩ። ብኩሉ እንትንኡ ኣዝዩ ጽቡቕ ውድድር እዩ ነይሩ ንዓና ኢለ ኣነ ክዛረብ እኽእል ማለት እዩ ሻምፒዮን ኣፍሪቃ። ሞሳና፣ እንኳዕ ሓጎሰኪ መጀመርታ። ብምቕጻል እስከ እታ ናይ ሳምሶም ሕቶ ናባኺ ከስዕባ። ውድድር ከመይ ነይሩ? ሓፈሻዊ ስእሊ እሞ ሃብና። እወ፣ መጀመርታ ኣዝየ ዘመስግነካ ነዚ ዕድመ እዚ ምሃብካ ኤርምያስ። ብምቕጻል፣ ሻምፒዮን ኣፍሪቃ ዝያዳ ኣብዚ ከለና ሲ ተሪር ከም ዝኸውን ይርድኣና ነይሩ ማለት እዩ። ፕላስ፣ ተጻወትቲ እውን ኩላትና፣ ዋላ እተን ናይ ዓቐበት ብዙሕ ዘይንደፍእ ሰባት ሲ ዝያዳ ትሬን ሰሪሕና ማለት እዩ። ሓፈሻዊ ኣብኡ ዝረኣናዮ ኸዓ ተረርቲ ዓቐብ እኳ ዘይኮነስ ስራቦታት እንዲ፣ ግን እሱ እዩ ዘዳኽመካ ዝያዳ ካብ ተሪር ዓቐብ ማለት እዩ። ቁልቁለት ዝተሓወሶ ሓደገኛ ቁልቁል ነይርዎ፣ ኩሉ ኩሉ ማለት እዩ። ፕላስ፣ ምስቲ ናይ ሻምፒዮን ኣፍሪቃ ክበሃል ከሎ እቲ ጸወታ ምሻሉ ቁሩብ ክብድ ዝበለ እዩ። ወላ ብእምሮኻ ክትሓስቦ ከለኻ ኩለን ሃገራት ተዳልየናሉ እየን ዝመጻ ነቲ ክብሪ ማለት እዩ፣ ንዓመት መመላእታ ክብሪ ስለ ዘለዎ። ብሓፈሻ ግን ከምዚ ይመስል ነይሩ። ሳምሶም፣ ንድሕሪት ምልስ ኢልና እስከ ካብ ምድላዋትኩም ክንጅምር። እቲ ዝበዝሐ ተቐዳደምቲ ወይ ድማ 23 ኣባላት ኢኹም ከይድኩም ካብዚ ካብ ኣስመራ ናብ ኪጋሊ። ዝነበረ ሃዋህው ብፍላይ ድማ ፕሮፌሽናል ተቐዳደምቲ ከም በዓል ኣማኑኤል መኽሰብ ዝኣመሰሉ ምስዞም ናይ ውሽጢ ሃገር ኣብ ምውህሃድ ዝሰራሕካዮ ስራሕ እንታይ ይመስል ነይሩ? ዘለካ ናይ ልምምድ፣ ዝነበረካ ናይ ልምምድ ግዜን ከምኡ ድማ ኣብቲ ኪጋሊ ኣብ ዝመፅሉ እዋን ዝነበረ ናይ ምውህሃድ መስርሕ ክሳብ ክንደይ በዳሂ ነይሩ ንዓኻ ከም ኣሰልጣኒ? እወ፣ መጀመርያ እቲ ምድላዋትና ዝምልከት ዝበዝሕ እቲ ናይ ኣብ ዝሓለፈ እዋን እቲ ናይ ዞባ ማእከል ሻምፒዮን ነይሩ። እሱ ኣካል ናይቲ ምድላዋትና እዩ ማለት እዩ። ዋላ እቲ ውድድራት ቁሩብ ሕጽር ይበል እምበር ከምቲ ዝጽበየና ውድድር ኣይንበር። ብሓፈሻ ግን ጻዕቂ ዝነበሮ ውድድር ናይ ዞባ ማእከል ስለ ዝነበረ ነዚ ኣካል ናይቲ ምድላዋትና እዩ ማለት እዩ። ብዝያዳ ድማ እቲ ናይ በዓል ኣብ ዙር ጋቦን ዝግበር ዝነበረ ናይ በዓል ካሜሮን በሎ፣ ብኻልእ ወገን ድማ እቶም ፕሮፌሽናል ተቐዳደምቲ ከም በዓል መኽሰብ ኣማኑኤል እውን ኣብ ቱር ዱባይ ጸወታ ስለ ዝነበሮም እዚ እውን ኣካል ናይቲ ምድላዋትና እዩ። ብሓፈሻ ግን ኣብቲ ናይ ናሽናል ቲም ምናልባት እቲ ግዜ ሕጽር ብል እዩ፣ ናይ 10 መዓልቲ ኢና ምድላዋት ጌርና። ኣኻሊ ኢልካ ክትዛረበሉ ኣይትኽእልን። ብሓፈሻ ግን እዚ ክጠቕሶ ዝጸናሕኩ ውድድራት ኣካል ናይቲ ምድላዋት ናይቲ ሻምፒዮን ኣፍሪቃ ስለ ዝነበረ ኣብተን 10 መዓልቲ ብዝያዳ ናይ ምውህሃድ ስራሕ ኢና ዝያዳ ኣካይድና። ተወሰነ እውን እቲ ነቲ ዝጽበየና ዘሎ ውድድር ዝመስል ልምምዳት ናይ ክሮኖሜትሮ ኢንዲቪዥዋል በሎ ቲም ታይም ትራያል ዋላ እቲ ናይ ሮድ እውን ሰሪሕናሉ ኢና ማለት እዩ። ብሓፈሻ እቲ ምውህሃድ ብዝያዳ እቶም ኣብዚ ምሳይ ዝነበሩ ተቐዳደምቲ ዳርጋ ጽቡቕ ኣዋሂደዮም እየ። ምናልባት ናይ ኣማኑኤልን ናይ መኽሰብን ኣብ ምውህሃድ ቁሩብ ክብድ ይብለካ እዩ ማለት እዩ። ብዝያዳ ኣብቲ ናይ ቲም ታይም ትራያል ንሳቶም እውን እቱዋት ስለ ዝነበሩ ቲም ታይም ትራያል ክትዳለዎም እውን ስለ ዘለካ ከተወሃህዶም ኣብኣ ቁሩብ ሽግራት ይፈጥረልካ ማለት እዩ። ከምቲ ዝድለ በቲ ሓደ ወገን ደኺሞም ከይመፁ ኣብቲ ቱር ዱባይ ትስከፍ፣ ሓደጋ ከየጋጥሞም መውደቕቲ ገለ ከይሰዩ ትስከፍ፣ እዚታት ነይሩ ስክፍታ። ግን ኣጋጣሚ ኮይኑ ካብ መስበርቲ እውን ካብ መውደቕቲ ነፃ ኮይኖም መፅኦም። ናይ ሓንቲ መዓልቲ ምውህሃድ ኢና ጌርና ኣብታ ቲም ታይም ትራያል። ኣኻሊ ኣይኮነን፣ ግን ብዝያዳ ምስ ዘለዎም ተመክሮ ነታ ሓንቲ መዓልቲ ዝገበርናዮ ምውህሃድ እውን ጠቓሚት እያ። ኣዝያ ሓንቲ መዓልቲ ሓፃር እያ፣ ግን በዚ ናይ ምውህሃድ ዝገበርናዮ ድማ እቲ ሓፈሻዊ ናይ ቲም ታይም ትራያል በሎ እቲ ካልእ ዓወታት ክመፅእ ክኢሉ ማለት እዩ። ብሓፈሻ ግን እቲ ምድላዋት ዝመስል ግን ብዝያዳ እቲ ዝነበረ ውድድራትን እተን 10 መዓልቲ ዝነበራ ኢና እተን ምድላዋት ኣካይድና ማለት እዩ። ሓራይ በታ ናይ ውድድር ግዜ ክንጅምር፣ ናይ ግዜ ውድድር ኢኹም ኣካይድኩም። ክንደይ ርሕቀት ሸፊንኩም? እንታይ ነይሩ እቲ ብቕዓት? በዓል መንከ ኣብ ምምራፅ ዝነበረካ ናትካ ውሳነ ክሳብ ክንደይ በዳሂ ነይሩ? ኣብቲ ናይ ቲም ታይም ትራያል? ናይ ቲም ታይም ትራያል። እወ፣ ኣብ ቲም ታይም ትራያል ዳርጋ ካብ ግዜ ናብ ግዜ እቶም ተቐዳደምትና ናይ ታይም ትራያል ልምምዳት እናሰርሑ ዝኸዱ ስለ ዘለዉ፣ ብዝያዳ እውን እንዳበዝሑ መፁ ኣለዉ ብኡ መጠን ማለት እዩ። ስለዚ ዳርጋ ትስከፈሉ ዓይነት ብዙሕ ኣይህሉን፣ ዋላ ካብ ውሽጢ ሃገር ይኹን ዋላ ካብቶም ፕሮፌሽናል ተቐዳደምትና። ኣብ ምንታይ ኢኻ ሕጂ ከም ኣሰልጣኒ ክትሓስብ ዘለካ? መጀመርያ እቲ ፕሮፋይል ዝፅበየካ ዘሎ ውድድር ርኢኻ እንታይ ይመስል፣ ኣብኡ መፅናዕቲ የድልየካ ብዝያዳ ማለት እዩ። እቲ ፕሮፋይል ኣፍልጦ ክህልወካ ኣለዎ። መነመን እዮም ኣብኡ ደድምዑ፣ ኣብዚ እቲ ዝያዳ ምርጫ ዝኾነልካ ማለት እዩ። ሕጂ ንኣብነት ምናልባት ዓሚ ሻምፒዮን ኣፍሪቃ ናይ ግብፂ ከም በዓል ሜሮን ተሸመ፣ ሜሮን ኣብርሃም ኢና ኣቲናዮም ነርና ማለት እዩ። ነዚ ፕሮፋይል እዚ ናይ ሩዋንዳ ግን ከም በዓል ሜሮን ተሸመ ዋላ ሜሮን ኣብርሃም ኣይኮኑኻን እዮም። 1000 ግዜ ዋላ ናይ ፍላት ታይም ትራያል ዝገብሩ። ስለዚ ኣብዚ ምርጫ እዚ ብዝያዳ እቶም ኣብ ጎባጉብን ኣብ ዓቐበትን ብልጫታት ዘለዎም ተቐዳደምቲ መሪፀ ማለት እዩ። ብኡ መሰረት ድማ እዞም ተቐዳደምቲ ከም መክሰብ ኣማኑኤል፣ መትከል፣ ሳይሞን ሙሴ መሪፀ ማለት እዩ። እዚኦም ከዓ ናይ ብሓቂ ነቲ ዘፀበየና ውድድር ዝኾኑ እዮም ነይሮም። ልክዕ በቲ ዝተገብረ ምርጫ ድማ ኣድመዕቲ ኮይኖም ነቲ ውድድር ፈፂሞም ማለት እዩ። ስለዚ ምድላዋት ጌርናሉ ኢና። ቀንዲ ግን እቲ ፕሮፋይል እንታይ ይመስል፣ ነቶም ናይቲ ውድድር ቦታ። እንታይ ናይ ውድድር ቦታ፣ ኪሎ ሜትር ርሕቀት፣ እዚታት መዚንካ ንዑ ንኾም ተቐዳደምቲ ኣብ ምምራፅ እዩ ዝያዳ እቲ ስራሕ ዘገድሰካ ማለት እዩ። እስከ መወዳድርትኹም ዝነበራ ሃገራውያን ጋንታ እስከ ንገምግመን ብመንፅር ናትና ዘመዝገብናዮ ዓወት ዘለካ ግምጋም እንታይ እዩ? እወ፣ ሕጂ እንታይ እዩ፣ ምናልባት ሕጂ ኣብቲ ቲም ታይም ትራያል ተቐዳደምትና ዋላ ማኑኤል፣ መክሰብ፣ መትከል፣ ሳይሞን ብፅቡቅ እዮም ተዳልዮም መፂኦም ማለት እዩ። ብሓፈሻ ግን ሩዋንዳውያን ተቐዳደምቲ ኣዝዮም ዋላ ከም ተቐዳደምቲ ትሰግእ ብውሽጥኻ ማለት እዩ። እዚኦም ሃገሮም እዩ። ነቲ ፕሮፋይል እውን ተደጋጋሚ ልምምዳት ገይሮምሉ ክኾኑ ይኽእሉ እዮም። እቶም ኣብኡ ዝነበሩ ተቐዳደምቲ እውን ቀለልቲ ተቐዳደምቲ ኣይነበሩን። ዋላ ኣድሪያን ኔንሽቱ ከይተረፈ እቲ ፕሮፌሽናል ተቐዳዳማይ ኣትዩ፣ ኩሎም ዋላ በዓል ኣረርያ፣ ጃን ቦስኮ፣ ዋላ ቫሌንስ ክትሪኦም ከለኻ እዚኦም ኣዝዮም እቶም ፕሮፌሽናል ኣብተን ዳይሜንሽን ዳታ ከም ምስ በዓል መትከል ምስ በዓል ኣማኑኤል ዝነበሩ እዮም ማለት እዩ። ምስ ኣብ ዓዶም ምዃኑ፣ ምስ ቀጻሊ ምድላዋት ኣብኡ ምግባሮም ናይ ብሓቂ ንዓኣ ከም ቀዳመይቲ ተፈራሒት ጋንታ ትኾና ማለት እዩ። ኣልጀርያን ሞሮኮን ድማ ብካልኣይ ሳልሳይ ትሰርዐን ሃገራት እየን ማለት እዩ። በቲ ዘካየድናዮ ውድድር ምናልባት ነቲ ተመደበ ናይ 40 ኪሎ ሜትር ርሕቀት ድማ ብ51 ደቃይቕ ኢና ወዲእናዮ። ኣብቲ ዝመፀ ፍልልይ ከማን ከምቲ ዝፈራሕክዎ እውን ከምዚ ክጠቕሰልካ ፅናሕኩ ንሩዋንዳ እውን ዳርጋ ብፀቢብ ናይ 17 ካልኢት ክሳብ 21 ዘሎ ካልኢት ኢና ቀዲምናዮ ማለት እዩ። ስለዚ እቲ ገምጋምናሲ ካብታ ተፈራሒት ሩዋንዳ እያ ነይራ ማለት እዩ። ከምኡ እውን ናይ ኣልጀርያ እውን ሳልሰይቲ ኮይና ዝኣተወት እውን ብ49 ሰከንድ ኢና ቀዲምናያ ማለት እዩ። ስለዚ እዚ ኩሉ ገምጋም ርኢኻ ማዕረ ክንደይ ተዳሊናሉ ከም ዝመፃ ነዚ ውድድር እዩ ዘርእየካ ማለት እዩ። ቅድሚ ሕጂ ምናልባት ዓሚ ንኣብነት ንኣልጀርያ 2 ደቂቕ ኢና በሊዕናያ ማለት እዩ። ሕጂ ግን ብዝያዳ ማዕረ ክንደይ ተዳሊናሉ መፅአን፣ እቲ ውፅኢተን እቲ ጋፕ ፍልልይ ዋላ ንሕና ተዓዊትና ንኹን እምበር እቲ ፍልልይ ኣዝዩ ፀቢብ ስለ ዝኾነ ብዙሕ ፃዕሪ ተፃዒርዎ፣ እቶም መዋድርትና እውን ኣዝዮም ተቐሪቦም ከም ዝመፁ እዩ ዘርእየካ ማለት እዩ። ሕራይ ምሳና ናብ ናይ ደቂ ኣንስትዮ ውድድር ክንሰግር፣ ከመይ ነይሩ? እንታይ ዓይነት ብድሆ ኣሕሊፍክን? መወዳድርትኽን እስከ ሓፈሻዊ ስእሊ እስከ ሃብና። እወ፣ እቲ ውድድር ደሓን እዩ። ኣብዚ ከለና ዳርጋ 40 ኪሎ ሜትር ተነጊርና ስለ ዝነበረ ቁሩብ ክብድ ከም ዝብል እሞ ኸዓ ኣብ ስትራቦታት ፕላስ 7.45 47 ትመፅእ ዓቐበት ነይራ ማለት እዩ። 32 ኪሎ ሜትር ወዲእኻ እስከ ብናይ ዓድና እስከ ግለፅልና፣ ናይ ነይቲ ዓቐብ ትመስል። እወ፣ ናይ መንጉዳ ክብላ ይቐለና ማለት እዩ። ክንዲ ክልተ መንጉዳ ኣትሊስት ክንዳ ትመፅእ እያ። እዚኣ ነይራ ማለት እዩ። 32 ኪሎ ሜትር ወዲኤ ኢልካ ምስ መፃኻ እሳ ክሳዕ ቦላታ ትእትወካ ማለት እዩ ዓቐበት። ሕጂ ኣብዚታት ቁሩብ ክብድ ከም ዝብል የብለና ነይሩ ማለት እዩ። ፕላስ ቁሩብ ከብለና ዝኽእላ ዝነበራ ሰለስተ ጋንታታት ኢና ተወዳዲርና። ሩዋንዳን ኢትዮጵያን ነይረን። ኢትዮጵያ እውን ኣብ ዓደን ክመፃ ከለዋ ኤርትራውያን ተቐዳደምቲ እየን ትሬን ገይረን ኣሎ ከም ዝመፃ ፍሉጥ እዩ። ሰን ጥራይን ከስጋና ዝኽእላ ኢለን ስለ ዝመፃ እቲ ውድድር ኣብ መንጎና እዩ ነይሩ ማለት እዩ። ሕጂ ተበጊስና ማለት እቲ ውድድር ቁሩብ ንፋስ ነይርዎ፣ ቁልቁል እውን እታ 8 ኪሎ ሜትር ቁልቁለት ኢኻ ትወርዳ ንኽትከይድ ማለት እዩ። ፕላስ ነናይ 4 ናይ 2 ኪሎ ሜትር ዝኾነ ስትራቦታት ከዓ ኣብቲ ፍርቂ ነይሩ ቅድሚ 20 ኪሎ ሜትር ምውዳእና። ብሓፈሻ ንመጀመርታ እዋንና ኢና 40 ኣብ ግብፂ ጎልጎል ስለ ዝኾነ ድሓን 42 ኪሎ ሜትር ጌርና ነርና። ኣብዚ ግን ምስቲ ስትራቦ ክብድ ብለትና እዩ። ኬድና ኣብታ ውድድር ከዓ ኣብ ፅቡቕ ቁመና ኢና ነርና፣ ሓቂ ንምዝራብ ማለት እዩ። ኩላትና ዋላ ውህደትና ዋላ ገለ ማለት እዩ። ኣብቲ ኣብ መንጎ እዩ ዝፍጠር ኣሎ ናይ ነገር ጥዕና ገለ፣ ግን ቁሩብ ወሓይስን መምህርን መንፋሕቲ ናይ እግሪ ኣጋጢምዎን ማለት እዩ። ኣብቲ ዓቐበት ክንበፅሕ ከለና ዋላ ሓንቲ ክኸዳ ኣይከኣለን። ወሓይስ ተቢላ መምህር እውን ቁሩብ ሓሚማ ሽኮር ወዲኣ ናይ ኣካላታ ማለት እዩ። ዋላ መምህር ማለት ንምፅማም፣ ደላ? እወ፣ ብስራት። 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 ቁሩብ ዋላ ንክትፅመመናስ ኣይከኣለትን። 32 ሰከንድ ከሲብናለን ነርና ንኢትዮጵያ ማለት ክሳዕ እግሪ ዓቐበት። እተን 32 ሰከንድ ኣብቲ ዓቐበት ኢና ከሲርናየን። ንዕአን ክንፅበ ማለት እዩ። ንወሓይስ ገዲፍናያ ከይድና፣ ንመምህር ንብስራት ከዓ ቁሩብ እታ ስፒድ ውስኽ ተቢልናላስ ትቑረፀና ስለ ዝነበረት፣ ካብ ክልተ ሰባት ከድና ዲስኳሊፋይ ካብ ንበሃል፣ ወላ ተፀባቢና ኣቲናስ ናይ ሳልሰይቲ ምውሳድ ይሕሸና ኢልና ሽዑ ብኸምኣ እታ ፀወታ ተወዲኣ ማለት እዩ። ብሓፈሻ ግን ቅድሚና ዝነበሩ ናይ ጁኒየር ተቐዳደምቲ ምስ ሰዓሩ ከምዚ ንዓናስ ሞራል ይህበና ነይሩ። ፕላስ እቲ ናትና ምስዓር ከዓ ነቶም ዓበይቲ ተቐዳደምቲ ከዓ ከምኡታት ምሻሎ፣ ዋ እዚኦም ካብ ሰዓሩ ደኣ ንሕና ከዓ ክንስዕር ኢና እንዳበልና ኢና ዝያዳ ፀወታ ኣቲና ማለት እዩ። እስከ ካብ ናይ ደቂ ኣንስትዮ ርእሲ ከይወፃና ናይ ደሴት ንዘክር። ኣብ ታሪክ ቅድም ብሽክለታ ኤርትራ ሓድሽ ምዕራፍ እያ ገንፂላ። ኣብ ናይ ጁኒየር ወርቂ መዳልያ ሻምፒዮን ኣፍሪቃ ዝኾነት እንኮ ጓል ኣንስተይቲ ኤርትራዊት እያ። እቲ ዘካየደቶ ውድድር፣ እቲ ዝነበረ ብድሆታት እንታይ ይመስል ነይሩ? እስከ ብኡ ክንጅምር። ንስኺ ኣብ ጎና ስለ ዝነበርኪ። እወ፣ ደሴት ቁሩብ ኮንፊደንስ እዩ ዝያዳ ማለት እዩ። ኣነ ቁሩብ ኮንፊደንስ ከይተጥፍእ እየ ዝብላ ነይረ። እግሪ ልዕሊ ኩለን ምዃና ፍሉጥ እዩ። ምኽንያቱ እተን ዝሰዓረተን ንሳስ ዓመ ኣብ ግብፂ ተወዳደርቲ ኣይተረኽበንን። ናይ ጎልጎል ተቐዳደምቲ እየን ማለት እዩ። ክልቲአን ካልአይትን ሳልሰይትን ዝኣተዋ ማለት እዩ። ሰን እየን ሻምፒዮን ኣቢለን። ሕጂ እዚአን ናይ ዓመ ሻምፒዮን እየን። እስኺ ድማ ዝኾነ ኮንፊደንስ ከይተጥፍኢ 18 ኪሎ ሜተር እያ። እዛ ኣብዚኣ ፃዕራ ክርስትያን በፂሕና ንምለሳ እያ። ስለዚ ኣብቲ ዓቐበት ዝኾነ ግዜ ከይከሰርኪ ይባላ ንስሓሊኺ ካብ ምዝዋር ኣይትሕመቒ ገለ ኢልያ ነይረ ኣነ ማለት እዩ። ከም ጓል ጋንታ ዝያዳ ከዓ ምስኣ ስለ ዝነበርኩ፣ ንሳ ድማ ሓቂ ሓየሸ ኮንፊደንስ፣ ሙሉእ ኮንፊደንስ ኣለዋ። ዝኾነ ይኹን ከምዚ በቃ ምጭናቕ ገለ ዝበሃል ነገር ኣብቲ ፀወታ የለን። ናፃ እያ፣ ካብ ዝኾነ ይኹን ነገር ናፃ እያ። እቲ ውድድር ከዓ ዝያዳ ከም ትስዕሮስ ንሪኣ ነርና። ወላ ኣብዚ ከላ እቲ ብቕዓታስ ፅቡቕ ነይሩ ማለት እዩ። ወላ ንሕና ክሮኖሜተር እናጎየና ከለና ንዓና ክትሕዘናስ ኣየፀግማን እዩ ነይሩ። ምስዚ ከምዚታት ክትስዕር ምዃና ፍሉጥ እዩ ነይሩ ማለት እዩ ብኣና። ፕላስ እተን ካልኦት ሃገራት ከምዚ ጁኒየር ኣሳቲፍና ስለ ዘይንፈልጥ፣ ከምዚ ጁኒየር ሒዝካ ክትመፅእ ከለኻስ በቃ ዋ ተዘይዳለውሉስ ሒዞም ኣይምስመፁን። ገለገሌን ዳርጋ ኣብ ፍርሒ እየን ነይረን ማለት እዩ። ስለዚ ናይ ደሴት ኩሉ ግዜ ከምዚ ናይ ደሴት ዝገበርዎ ሓንቲ ኮይና ከማን እምበር ክልተ ወይ ሰለስተ ተዝኾኑ እውን እቲ ናይ ጋንታ ክሮኖሜተር ምስዓራ ነይረን። ሕጂ እቲ ዋሕዲስ ክትካእ ከም ዘለዎ ፕላስ ኣለዋ ኪኖ ደሴት ኣለዋ ዋላ ካልኦት ዕድላት ክግበረለን እሞ ክንዲ ናይ ደሴት ኮይነን ደሴት ኦልሬዲ ናባና ተፀጋጊዓ እንድያ። ኣብቲ ናታ ቦታ ክትካእ ዝኽእላ እውን ካልኦት ኣለዋ ዕድል ክወሃበን ዝያዳ ማለት እዩ። ኣስመራ ኣብ ዝመፃሉ እዋን ደሴት ቃለ መጠይቕ ኣግቢራ ነይረ። ሳላ በዓል ወሓዚት ሞሳና ዝኣመሰላ ዘንፀፍዎ ባቢለ ኣብዚ በፂሐ ክትብል ተዛሪባ። እንታይ ኽን ጌርክን ኣብ ባይታ? እንታይ ዓይነት ምትብባዕ ኽን ትገብራላ? ኣብ ንኣሽቱ ተቐዳደምቲ ኸ ዘለክን ኣረኣእያን ትገብሮ ምሕብሓብ እንታይ ይመስል? እወ፣ ዝያዳ ንሕና ተወዳደርቲ እንተረኺብና ኢና ክንዓቢ ንኽእል። ኣነን ወሓዝትን ኢና ዘለና ኣብዚኣ መጣማምቲ ወላ መወዳድርቲ ኣብ ሓደ ዓይነት ዕድመ ንርከብ ማለት እዩ ክልቴና። ንሕና ክንነፍዕ እንተኾይናስ ከም በዓል ደሴት ይኹና ካልኦት ንኣሽቱ ቆልዑ እንተመፅየን ናብቲ ናትና ነገራት እንተ ደኣ ተፀጋጊዐን ንሕና ኸ ዝያዳ መፅየናን ኣለዋ ኢልና ዝያዳ ትሬን ክንገብር ንኽእል። እንተዘይኮይኑ ግን እንድሕር ንስዕረን ኮይናስ ኣየፀግመናን እዩ። ሓንቲ ማይ ነፍሒ፣ ክልተ ማይ ነፍሒ ሰሪሕና ሰንበት ክንፃወት ንኽእል ኢና። ከም ድላይና ጌርና እንድሕር ንስዕረን ኮይናስ ኣየፀግመናን እዩ። ኣትሊስት ንዓና ክወዳደራና እንድሕር ክኢለን ግን፣ ታሽሙ ሕጂ ንሕና ኣብ ከምዚ ኩነታት ኢና ነዘን ንኣሽቱ ተቐዳደምቲ ዝያዳ ምትብባዕ ንገብረለን ማለት እዩ። ደሴት ቅድሚ ጋንታና ምእታዋ ወላ ሓንቲ ተጠማቲት ኣይነበረትን ኣብ በሪኽ ከላ ማለት እዩ። ሽዑ ኣብ ጋንታና ምስ ኣተወት ግን ሪኣቶ፣ ዋ፣ ከምዚ ዓይነት ትሬን ዲኽን ትገብራ? ንሕናስ፣ ኣነስ በቃ ምስ ኣወዳት እየ ዝሰርሕ ነይረ እሞ ገዲፎም እንተኸይዶም ኣብ ዓቐበትሲ ስቕ ኢለ እየ ዝውዕል ነይረ። ምሳኽን ግን እተሃላለኽ ኣለኹ። ዝያዳስ ከምዚ እቲ ኣብ ጋንታ ምጥርናፍ ገለገለስ ንዓኣስ ከምዚ ሞራል ገይርላ ማለት እዩ። ሕጂ ካልእ እውን ካልአይቲ ኣይነበረታን። በይና ምስቲ ምዃና ከይትፈርሕ ዝኾነ ኮንፊደንስ ከይተጥፍእ እተን ኢትዮጵያ ክልተ እየን ነይረን ማለት እዩ። እሰን ጥራይ እየን ንዐን ዝፅውዐን ዘለኹ እሰን ጥራይ እየን ነይረን እተን ሕይል ዝበላ። ሩዋንዳውያን ነይረን እንድየን ኣብ ክልተ ኣብ ሰለስተ ዙርያ እየን ገዲፈንኦ እቲ ፀወታ። እተን ኢትዮጵያ ግን ቁሩብ ነካሳት ስለ ዝኾና ክልተ ኸኣ ስለ ዝነበራ ተማኺረን ኣትሊስት ገለ ነገር ከይገብራ ስግኣት ነይርኒ። ግን ሓፈሻዊ ኣብዚ ናይ ዞባ ማእኸል ፀወታታት ስለ ዝለመደቶ እቲ ታክቲክ ኣፀዋውታ፣ ተኣሽሙ ገይርላ ማለት እዩ። ሳምሶም፣ ኣብ ናይ ደቂ ኣንስትዮ ተመዝገበ ዓወት ቃላቱ ንሓፅር እዩ። ዓቢ ዓወት ተመዝጊቡ። ብርግፅ። እዚ እንታይ እዩ? ኣብዚ ሓፂር ዓመታት እንታይ ስለ ዝተሰርሐ እዩ ከምዚ ዓይነት ዓወት ክምዝገብ ተኻኢሉ? ኣብ ናይ ደቂ ኣንስትዮ ምናልባት ከምዚ ናይ ደሴት ሞሳና ክትገልፆ ፀኒሓ እያ። ዝያዳ ክመፃ ክበዝሓሉ ዝኽእለሉ መገዲ ክፍጠር ዓቢ ስራሕ ይፅበየና ኣሎ ማለት እዩ። ብሓፈሻ እዘን ናይ ደቂ ኣንስትዮ እተን ክለባት ሒዘንአን ዘለዋ ናይ ብሓቂ ክምስገና ይግበአን። እሱ እዩ እቲ ዝያዳ ነዘን ደቂ ኣንስትዮ ኣብዚ ዓወት እዚ ከብፅሐን ክኢሉ ኢልካ ክትዛረብ ትኽእል ኢኻ። ብሓፈሻ ዋላ ናይ ደቂ ተባዕትዮ ማለት እዩ። ብዝያዳ ግን እንታይ እዩ ቀፃሊ ዝኾነ ውድድራት ክረኽባ ክኽእል ኣለዎን ማለት እዩ። ካብዚ ዘለናዮ ንላዕሊ ሕጂ ምናልባት ናይ ደሴት ኣብ ጁኒየር ተዓዊትና ኣለና፣ ኣብ ናይ ደቂ ኣንስትዮ እውን ተዓዊትና ኣለና ማለት እዩ። ግን እቲ ንዕወቶ ዓወታት ፀቢብ ኣብ ዝኾነሉ ሰዓታት ብኸምኡ ኢና ንዕወት ዘለና። ግን ብዝያዳ እቲ ዕድላት ይሓፅረኒ። ምናልባት ናይ መገሻ ኩነታት ሻምፒዮን ኣፍሪቃ ጥራሕ ኣብ ሓንቲ ውድድር እየን ዝሳተፋ። ስልጠና ትምህርትታት ምናልባት እዚ ናይ በዓል ደቡብ ኣፍሪቃ፣ ምናልባት እዚ ናይ ውሽጢ ሃገርና ንገብሮ ውድድራትን ኣብ ክለባትና ንገብሮ ልምምዳትን ይበልፅ ይዕሪ ማለት እዩ፣ ብርግፅ ማለት እዩ። ግን ብዝያዳ ኣብቲ ዓበይቲ ከም በዓል ስዊስ ዝኣመሰለ መሰልጠኒ ማእከል ኣብ ከምኡ ዕድላት ረኺበን ብዝያዳ እውን ምናልባት ኣብ ኣፍሪቃ እውን ዝካየድ ውድድር ናይ ደቂ ኣንስትዮ ብዙሕ የለን። ኣብ ደቡብ ኣፍሪቃ ብዝወሓደስ ኣብ ደቡብ ኣፍሪቃ ሪሌሽንሽፕ ምስ ፌደሬሽን ጌርካ ኣብኡ ብዙሕ ናይ ደቂ ኣንስትዮ ዝካየድ ውድድራት ኣሎ። ኣብኡ ዝወዳደራሉ መገዲ ምፍጣርን ኪንኡ ሓሊፍካ እውን ኮንቲኔንታል ስለ ዘይብልና መብዛሕተን እተን ደቂ ኣንስትዮ ዓበይቲ ተወዳደርቲ ኣብ ፕሮፌሽናል ጋንታ ስለ ዝፃወታ 2.1 እየን ዘካይዳ ማለት እዩ፣ ኣብ ደገ ማለት እዩ። ሕጂ እዘን ኣብዚ ውሽጢ ሃገራት ዘለዋ ክለባትና ድማ 2.1 ክገብራ ይክእላን እየን፣ ሪጅናል ክለብ ስለ ዝኾና። ግን 2.2 ዝኣመሰለ ውድድራት ኣብ ደገ ኣብ ዝህሉ ከምኡ ዓይነት ውድድራት ሃሰስ ኢልካ ኣብኡ ዝሳተፋሉ ባይታ እንድሕር ተፈጢሩ እዩ ካብዚ ዘሎ ክስጉማ ዝኽእላ ማለት። ተደይ ኮይኑ ግን ኣብ ሓደ ሌቨል ጠጠው ኢልካ ምናልባት እተን ድሕሬና ዘለዋ ሃገራት እውን ኣብዚ ኣፍሪቃ ከምዚ ዝረኣናዮ ናይ ትማሊ ኣርኪበን ክሓልፋ እውን ይኽእላ እየን። እንተ ደኣ ኣብ ውሽጢ ሃገር ጥራሕ ተሓፂርካ ተወዳደር ኮንካ ማለት እዩ። ብሓፈሻ ግን እተን ክለባት ዘካይድኦ ዘለዋ፣ ዝገብርኦ ዘለዋ ኩሉ ነገር ሓገዛት ኣዝዩ ክነኣድ፣ እሱ እዩ ከዓ ኣብዚ ደረጃ እዚ በፂሕወን ኢለ ኣነ ክዛረብ እኽእል ማለት እዩ። ካብታ ናይ ክሮኖሜተር ሕቶ ከይወፃና እንከለና ዘለና ዕጥቂ እንታይ ይመስል ምስተን ካልኦት መወዳድርትና ጋንታታት ኣብ ክሮኖሜተር ማለት እዩ? ክሳብ ክንደይ ብዕጥቂ ደልዲልና ቀሪብና ኢና ነዚ ዓወት ኣመዝጊብናዮ? ብሓፈሻዊ ማለት ብሓፈሻ። እታ ናሽናል ቲም። እወ፣ እቲ ዕጥቅታትና ካብተን መወዳድርትና ዝመፅኣ ምናልባት ሓፈሻዊ ክትሪኦ ከለካ ጎዲልና ኢልካ ትዛረበሉ ነገር የለን ማለት ሲ ተወዳዲርናስ ተዓዊትና ወፂና ኣለና ኢልና ክንዛረብ ንኽእል። ግን ስለ ተዓወትና ኩሉ ነገር ሙሉእ ዕጥቂ ኣለና ኢልና ከዓ ክንዛረብ ኣይንኽእልን ኢና። ዝጎደለና ነገር ክምላእ ዘለዎ ብዙሕ ነገራት ኣሎ ማለት እዩ። ከም ናይ ታይም ትራያል ብሽክለታ ሒዝካ ሕጂ ሙሉኣት ብሽክለታ እንተወሰና ክልተ ሰለስተ ኣለዋ፣ ንዓኣተን ሞዲፋይ ጌርካ ኢኻ ትኸይድ ማለት እዩ። ስለዚ ካብ ናይ ክሮኖሜትሮ ብሽክለታ ሒዝካ ብሕጂ ዝውሰኸሉ መገዲ ክፍጠር ክኽእል ኣለዎ ማለት እዩ። ዳርጋ ዝሓለፈ ሞዴል እየን፣ እኹላት እውን ኣይኮናን እዘን ሕጂ ዘለዋና። መጀመርያ እዘን ናይ ክሮኖሜትሮ ብሽክለታ ክዳለሉና። ኣብ ናይ መዋድርቲ እተን ናይ ሮድ ሬስ ብሽክለታ ፀገም የብልናን፣ ፅቡቅ እዩ ዘሎ። ኣብ ዕጥቂ ድማ እቲ ዕጥቂ ጌርና ኢና፣ ግን ዝያዳ ክውሰኾ ዘሎ ኣብ ናይ ዊንተር ክሮስ፣ ሳመር ክሮስ ዝበሃል ኣሎ። ኣብ ናይ ሙቐት ትገብሮ ውድድራት ናይ ክሮኖሜትሮ ዕጥቂ ኣሎ፣ ኣብ ናይ ሃሩር፣ ኣብ ናይ ዛሕሊ ኣሎ። እዚታት ቁሩብ ክምልኣልና ኣሎ ማለት እዩ። ስለዚ ዝተዓዊትና ኢልና ሙሉእ ኣለና ዘይኮነስ ካብ ዝደለናዮ ክንውስኽ እንድሕር ኮይና እቲ ዘድሊ ነገር ተሪፍና ዘሎ ከዓ ክምልኣልና ኣለዎ ማለት እዩ። ስለዚ ዕጥቅታት እተን ናይ ክሮኖሜትሮ ብሽክለታ ናይ ታይም ትራያል ማለት እየ፣ እዚአን ናይ ግድን ክውሰኻን ክምልኣን ኣለዎ ማለት እዩ። ዕጥቂ ዋላ ኣብቲ ናይ ሮድ ሬስ ዕጥቅታት ከማን ከም ዝድበልኩኻ ናይ ክረማትን ናይ ሓጋይን ክልቲኡ ብስታንዳርዱ ዝሓለወ ዕጥቂ የገድሰካ ማለት እዩ። ኩሉ ዋላ ጓንቲ ዝኣመሰለ እዚ ኩሉ ዓይነት ዕጥቅታት የድልየና። ምክንያቱ እዚ ሽሕ ግዜ ንሕና ኣብዚ ውሽጢ ሃገር ንገብር ንኹንሲ ከም በዓል መክሰብ ኣማኑኤል፣ በዓል መትከል ኩሎም እቶም ፕሮፌሽናል እውን ኣብ ክለባቶም ዝረኽብዎ ዕጥቂ ኣብታ ናሽናል ቲምስ ክህሉ ክኽእል ኣለዎ። ክቕረበሎም ክኽእል ኣለዎ። ስለዚ እሶም ኣብ ናሽናል ቲም ክመፁ ከለውስ ልክዕ ከምቲ ናይ ክለባቶም ዕጥቂ ክረኽቡ ክኽእል ኣለዎም ማለት እዩ። ሽዑ እታ ጋንታ ስርዕቲ ብኩሉ ነገራታ ምልእቲ ኢልና ክንዛረብ ንኽእል። ስለዚ ክሳብ ሕጂ ግን ኣዝና ኣይተሸገርናን፣ ግን ክምልኣልና ዝኽእል ዕጥቅታት ግን ኣሎ ማለት እዩ። ሞሳና፣ ስድራ ቤት ደበሳይ ኣብ ቅድድም ብሽክለታ ኤርትራ ዘበርከቶ ቀሊል ኣይኮነን። ካብ ፍረ ቃልሲ ጀሚርካ ክንዲ ሽሕ፣ ሕጂ ድማ ክልቲኹም ኣለኹም፣ ንስኽን መክሰብን። ክልቲኹም ኣብ ሓንቲ መዓልቲ ወርቂ መዳልያ ናይ ግዜ ዝወሰድኩምሉ ኣጋጣሚ ኣሎ። እቲ ሃዋህው ከመይ ነይሩ እስከ? እወ። መን እዩ ቀዳማይ ተወዳዲሩ? እንታይ ዓይነት ከ ኣብቲ ዳሕረዋይ ዝተወዳደረ ሰብ ዝነበሮ ጽልዋ? ኣብ መወዳእታ ገለ ስእልታት እኳ ኣሎና ክኸውን እዩ፣ ግን እቲ ሃዋህው እስከ ብቓላት ክንሰምዖ። እወ፣ ሓፈሻዊ እዛ ናሽናል ቲም ክንኣቱ ከለና ክሮኖሜተር ከም ንሳተፍ ተነጊርና፣ ንዓይ ተነጊርኒ ማለት እዩ። መኽሰብ እውን ኣነስ ብዙሕ ኣብ ብቕዓት እኳ ፋስት የለኹን፣ ፊት የለኹን፣ ገለ ገለ ኢልኒ። እስከ ብዛዕባ እዛ ስእሊ እስከ ንዛረብ። እዛ ስእሊ ኣብዚኣ ትሪኣ ዘለኺ ዝነበረት ሃዋህው እያ። እዋ። ሕጂ ደሓር ግን ደሓን ሻምፒዮን ኣፍሪቃስ ትፍትን ገለ ገለ ኢሉ ካብዚ ክንብገስ ከለና ማለት እዩ። ደሓር ኣብኡ ናይ ውልቂ ክሮኖሜተር ክሳተፍ ምዃኑ ተነጊርዎ፣ ካስኮ ኣይነበረንን ማለት እዩ። እሱ እውን ካስኮ ኣይተማልአን፣ ናይ መትከል እዮብ ካስኮ ገይረ ኣነ። እሞ ደሓን ድሕሪ ሰዓት ትውድእ ትኾን እያ። ካብቲ ኣነ ዝብገሰላስ ልክዕ ድሕሪ ሰዓት ንሱ ኸዓ ይብገስ ነይሩ ማለት እዩ። ደሓር ዘዊረ ምስ መጻኹ ኣብኡ ከለኹ ነጊርኒ ማለት እዩ ሳምሶም፣ ስዒርክያ ኸ ገለ ምስ በለኒ ብጣዕሚ ተሓጒሰ። መኽሰብ ድማ ረሲኑስ ሽዑ ይወርድ ነይሩ። ኦልሬዲ እታ ናተይ ካስኮ ንዕኡ ክህቦ ኢለ ከይደ፣ ስዒርክያ ኢልኒ፣ እወ ስዒረያ ገለ ኢለ ሓቒፉ ስዒምኒ። ብኣኣ ተበጊሱ ማለት እዩ። ተበጊሱ ንስኻ ኸዓ ትህልዋ ትኸውን ኢኻ ገለ ኢልዮ ከይዱ ማለት እዩ። ከይዱ ደሓር ኢልኒ ኣብ ፍርቂ መንገዲ ምስ በጻሕኩስ፣ ዋእ ብሓቂ ድያ ሞሳና ነዚ ዘዊራቶ፣ ነዚ እሳ ዝዘወረቶ እኳ ደኣ ኣነ ደኣ እንታይ ኮይነ ደይዝውሮ ኢለስ ዝያዳ ወሲኸላ ብሽክለታ፣ ዝያዳ ፍጥነተይስ ወሲኸ ገለ ገለ ኢልኒ ሽዑ ማለት እዩ። ዳሕረይ ኣትዩ ንቦስኮ ደሪቡሉ ማለት እዩ። ኣሮርያ ነይሩ ኣይኣተወን። ዋ ኣንታ ስዒርካያ ኢኻ ገለ ኢሉ፣ ሓንሳብ ጽንሕኒ በቃ ምሽ ተሓጒሱ እንድዩ፣ ግን ክገልጾ ኣይከኣለን። ሓንሳብ ጽንሒ፣ ጽቡቕ ገይሩ ክንገረኒ ኣለዎ ገለ ኢሉኒ። ሽዑ በቃ ስዒሩ ስታይ ምስ ኮነ፣ እንድዒ ኣነ ኣይትጽበዮን ኢኻ ኣብ ሻምፒዮን ኣፍሪቃ ዝኣክል ኣብ ሃገርና ከማንሳ ኣይተጸበናዮን ነርና። ኣብ ሻምፒዮን ኣፍሪቃ ከኣስ ከምኡ ስታይ ገብረና ኢልናስ ምሻሎ ወላ ኩሉ እቲ ሰብሲ የሕዋት ምዃንና ዝበዝሕ ሽዑ እዩ ፈሊጡ ማለት እዩ። ቅድሚኡ ኣብ ናይ ክሮኖሜተር ዶፒንግ ክዕቀነሉ ኣብ ዝኸድኩ፣ ደበሳይ ተቐዳዳማይ ነይሩ ኣብዚ ደበሳይ ዝበሃል ገለ ኢልኒ። እወ መክሰብ ደበሳይ ይበሃል። ሓውኺ ድዩ ኢልኒ። እወ ኢልዮ። ብኸምኣ ተኣሽሙ ገይሮማ ማለት እዩ። ኣብታ ክሮኖሜተር ክብገስ ከለኹ ኸዓ ሞሳና ደበሳይ ሓፍቱ ንመክሰብ ደበሳይ እያ እዚኣ ትብገስ ዘላ ገለ ኢሎም ኣወዓዊዖሞ ማለት እዩ ኣብቲ መበገሲ ቦታ። ሽዑ በቃ ክሽለም ከለኹ ወላ ገለ ክልተ ኣሕዋት እንድዒ ኣነ ክገልጾ ኣይክእልን እየ ማለት እዩ። ፍሉይ ነገር እዩ ንኣነ። ሳምሶም እስከ ከም ሳልሳይ ኣካል ኮንካ ነቲ ዝረኣኻዮ ፍጻመ እስከ ኣዘንትወልና። እወ ማለት እቲ ደሓር እዮም ፈሊጦም ከምዚ ክትገልጾ ዝጸንሐት። ምስ ፈለጡ ግን ኣብቲ ፖድየም ኣብ ምብጋስ ይኹን ኣብቲ ትሽለመሉ ሰዓታት ይኹን ኩሉ ግዜ ሓፍቲ መክሰብ ደበሳይ፣ መክሰብ እዩ ዝያዳ ዝፍለጥ። እዚኣ ኸዓ ሓፍቲ መክሰብ ደበሳይ እንዳበሉ ዝያዳ የጋውሕዎ ነይሮም ማለት እዩ። ናይ ብሓቂ ከምዚ ዝበለቶ ድማ ኣብቲ ሻምፒዮን ኤርትራ ኣብ ዝሓለፈ ተዓዊቶም ሰለስቲኦም ኣሕዋት ክትሪኦም ከለኻ ኣብቲ ሻምፒዮን ኣፍሪቃ ድማ ክድግምዎ ከለዉ ፍሉይ ነገር እዩ። ዋላ እቶም ሩዋንዳውያን ከይተረፉ እዮም ኣብቲ ሞራል ይኹን ኣብቲ ጣቕዒት ብፍሉይ ዝገልፅዎ ነይሮም ማለት እዩ። ስለዚ ፍሉይ ነገር እዩ ማለት እዩ። ዘይርሳዕ ታሪኽ ኢልካ ዝገልፆ ትኽእል። ናብ ኣስመራ ንመለስ። ኣብ ስድራ ከመይ ነይሩ ኣቀባብላ? ብፍላይ ዓባይኪ ካብ መወዳደሪ ቦታ ዘይጠፍኣ ስድራ ቤት እንዳ ደበሳይ ነይረን እሞኒ፣ ከመይ ነይሩ እስከ እቲ ኣቀባብላ? እወ፣ ዓባየይ ክሳዕ ሕጂ እኳ ኣይረኸብኳን ዘለኹ፣ ግን ብጣዕሚ ተሓጒሳ፣ ካብቶም ዝተቐበሉናስ ጎረቤተይ ነይሩ ማለት እዩ። በቃ ኣባ ተሓጒሳ እያ ዘላ ኢልኒ። ምስ ቁሩብ ንብረት ተኣሽሙ ምዃን ግን ክሳዕ ሕጂ ኣይከድኳን ኣይረኸብኳን ዘለኹ። ግን ማስ ካብ ቅድም ንፍረ ከሎ ኣትሒዛስ ብጣዕሚ ስምዒታዊት እያ ዓባየይ። እንድዓኒ ይብል፣ ዋ፣ ኣቲ ንድሕሪ ሕጂስ ኮሚሽን ስፖርት ክትኣቱ እያ ምስለኒ እዛ ሰበይቲ እየ ዝብላ ነይረ። ብጣዕሚ በቃ ኩሉ ነገር እቲ ታክቲካት ወላስ ትፈልጦ። ኣብ ኮርሶ ዝያዳ ንፍረ ትከታተሎ ነይራ እያ ማለት እዩ። ከምዚ ክገብር ከሎስ እቲ ሓደስ እንታይ ኮይኑ እዩ ከምዚ ገይሩ ዘይሓገዞ ኢላስ ትትንትኖ። ሕጂ ዓባየይ እንድዒ ክረኽባስ ተሃዊኸ ኣለኹ። ዝኸበርኩም ተዓዘብትና፣ ብቁጽሪ ስልኪ 12 24 54 ከምኡ ድማ 12 24 74 ሕቶ ወይ ርእይቶ ኣብ ሻምፒዮን ቅድድም ብሽክለታ ኣፍሪቃ ብሓፈሻ፣ ኣብ ቅድድም ብሽክለታ ሃገርና ድማ ብፍላይ እንተ ደኣ ሃልይኩም ካብ መስመር ቴሌፎን ከፊትና ኣለና። ኣጋይሽና ሳምሶም ሰለሙንን ሞሳና ደበሳይን እዮም። ሳምሶም፣ ናብቲ ዝዓበየ ናይ ሮድ ሬስ ወይ ድማ ናይ ጽርግያ ውድድር ኢልና ንምጻእ። ኣብኡ ብክልቲኡ ጸወታታት ጸብለል ዝበልናሉ ኣጋጣሚ ነይሩ። ዘካየድኩሞ ምድላዋት እንታይ ይመስል? ካብቲ ምድላዋት እስከ ንምጻእ። እቲ ምድላዋት ሓቂ ዘረባ እቲ ኣዝዩ ንዓና ዝጠቐመና፣ 4 መዓልቲ ቅድሚ ውድድር ምጅማሩ ኣብ ከተማ ኪጋሊ ሩዋንዳ ምእታውና እቲ ዓቢ ነገር እዩ። ምኽንያቱ እኹል ልምምድ ኣብኡ ክንገብርን ብዝያዳ ድማ ነቲ ናይ ክሮኖሜትሮ ቦታ ክንርኢ፣ ነቲ ናይ ጽርግያ ቦታ ንክንርኢ ዓቢ ሓጊዝና እዩ። ደጋጊምና ስለ ዝረኣናዮ፣ ብዛዕባ እቲ ቦታ ናይ ምርኣይ ወላ ሓንቲ ስክፍታ ኣይፈጥረሎምን ኣብ ተቐዳደምትና ማለት እዩ። ብደቂ ኣንስትዮ ንጀምር እሞኒ፣ ሽዑ ናብ ደቂ ተባዕትዮ ክንከይድ። እወ፣ ብደቂ ኣንስትዮ ምናልባት እቲ ሓፈሻዊ ኣብ ታይም ትራያል ካብዚ ትሒዘን ተዳልየናሉ ስለ ዝነበራ ናይ ብሓቂ ጽቡቕ ውህደት እዩ ነይርወን። ምናልባት ኣብቲ ናይ ሽዑ መዓልቲ ከምዚ ሞሳና ክትገልጾ ዝጸንሐት ምስ ኣተዋ ቁሩብ ናይ ጥዕና ጸገማት ምስ ናይ ባህርያዊ ናይ ደቂ ኣንስትዮ ዘለካ ቁሩብ ከምቲ ዝደለዮ ኣይመጻልካን። ኣብ ምኻድ ጽቡቕ ዘዊረን ኣብ ምምላስ ቁሩብ ከምዚ ዝበለቶ ናይ በዓል ወሓዚት ይኹን ናይ ብስራት እውን ተኣሽሙ ኣጋጢሙ ማለት እዩ። ብሓፈሻ ግን መን መን ቅድሚትን ድሕሪትን ክኾና ከም ዘለወን፣ ዝነውሐ መን ክስሕብ ከም ዘለዋ፣ ዝደኸመ ሰብ እንታይ ክገብር ከም ዘለዎ ብሰለስተ ሰብ እቲ ሕግታት ኮታ እቲ ናይ ክሮኖሜትሮ ሕግታት ተነጊርወን እዩ ብድሮ ዝኣቱ ነይሩ ማለት እዩ። ስለዚ እቲ ውድድር ከምዚ ኣቐዲሙ ተገልጸ ጽቡቕ እዩ ነይሩ ማለት እዩ ብሓፈሻ ማለት እዩ። ኣብ ናይ ጁኒየር እንተኸድና ግን ተቐዳደምትና ኣዝዮም እቶም ጁኒየር ከም ዝረኣናዮም ብኩሉ ጸብለልታ እዮም ስዒሮሞ ማለት እዩ። ዳርጋ ናይ ቀዳማይ ዲቪዥን እዮም ዝመስሉ ኣብቲ ዓድስ ዳርጋ ኤሊት እዮም ዝመስሉ ኩሉ እቲ ፍጥነቶም በሎ እቲ ውህደቶም ማለት እዩ። ወላ ሓንቲ ጎደሎ የብሎምን። ኣብዚ ከለዉ እውን ጽቡቕ ምድላዋት እዮም ገይሮም ማለት እዩ። ቢንያም ልዕሊኦም፣ ቢንያም ግርማይ ምኩር ስለ ዝነበረ እሱ ጋይድ ከም ዝገብሮም ከም ካፕቴን፣ ከመይ ከመይ እቲ መስርዖም ኩሉ ተነጊርዎም ኣብቲ ናይ ታይም ትራያል ድማ ብገፊሕ እዮም ተዓብሊሎም ኣብቲ ናይ ቲም ማለት እዩ። ኣብ ናይ ኤሊት ድማ ልክዕ ከምዚ ኣቐዲምና ገለጽክዎ ማለት እዩ። መጀመርያ ገሊጸ እየ፣ ብኣርባዕቲኦም ተቐዳደምቲ ክነምጽእ ክኢልና፣ እሶም ከዓ ምኩራት እዮም። በታ ናይ ሓንቲ መዓልቲ እውን ኣብኡ ውህደት ጌርናሎም ኢና። ሜንታሊ ግን ኣብዚ ከለዉ ትሒዞም ታይም ትራያል ክገብሩ ከም ዝኽእሉ ዋላ ኣብ ዱባይ ከለዉ ምስ በዓል መክሰብ ምስ በዓል ኣማኑኤል ተራኺብና ተዘራሪብና ስለ ዝኾንና ሜንታሊ እውን ተቐሪቦም እዮም። ብጀካ እቲ ሃንደበታዊ ኣይኮነን እቲ ናይ ቲም ታይም ትራያል ተነጊሮሞ ስለ ዝጸንሑ ሜንታሊ እውን ተዳልዮምሉ እዮም ማለት እዩ። ኣብቲ ኢንዲቪዥዋል፣ ኣብ ናይ ደቂ ኣንስትዮ ብሞሳናን ትዕግስትን ኢና ኣቲና። ሞር ዝያዳ፣ ኣብ ትዕግስቲ እውን ሳልሰይቲ ንክትኣቱ ከም መደብ ሒዝና ነርና፣ ግን ኣጋጣሚ ኮይኑ ናይ ራብዐይቲ ወፂኣ። ናይ ትሕቲ 23 እውን ናይ ሳልሰይቲ ረኺባ እያ ማለት እዩ። ሞሳና ድማ ብ40 ኪሎ ሜትር ወላ ሓንቲ ከይጉደለት፣ ብፅቡቅ እያ ዛዚማቶ ማለት እዩ። ብ1 ሰዓትን 3 ደቂቕን እያ ዘዊራ ማለት እዩ። ኣብ ሰዓት 38 እንዳሃረመት ክትውድኦ ከላ በይና ምዃና 40 ኪሎ ሜትር ኣብ ፅቡቅ ግዜ እዩ ምስ ዝነበሮ ስትራፖን ገለን ገለን ማለት እዩ ኣረኣኢኻ ማለት እዩ። ናይ ብሓቂ ፅቡቅ ግዜ እያ ሃሪማ። ኣብ ናይ ደቂ ተባዕትዮ ከዓ ብዓብላል ማለት እዩ ቢንያም ኣዝዩ ብልዕሊ 1 ደቂቕ እዩ ስዒርዎ ማለት እዩ። ናይ ብሓቂ ፍሉይ ነገር ከዓ ናይ ቢንያም ማለት እዩ። ናታን እውን ኣትዩ ናይ ሳልሳይ ደረጃ ክሕዝ ክኢሉ ማለት እዩ። ስለዚ ብሓፈሻ እቲ ምድላዋትና ፅቡቅ እዩ ነይሩ። ከም ዝድበልኩ እውን ኣቐዲምና እቲ ውድድራት እውን ስለ ዝነበሮ እዚ ኣዝዩ ኣብ ፅቡቅ ቁመና እዮም ነይሮም። ኣብ ናይ ኤሊት ኣንደር 23 ናብኣ ቅድሚ ምእታውና ግን ቴሌፎን ክንቅበል። ኦኬ። ሄሎ? ሄሎ። ሄሎ፣ ከመይ ትውዕል? እግዚኣብሔር ይመስገን፣ ደሓን ዶ ውዒልኩም? ሽምካ ጠቒስካ ናብ መስመር ክትኣቱ ትኽእል ኢኻ። ኦኬ፣ ሕራይ። ሳምሶም፣ ብመጀመርያ እንኳዕ ሽምካ መን ክብል? ያፌት፣ ያፌት። ሕራይ ያፌት፣ ቀጽል። ሳምሶም፣ እንኳዕ ሓጎሰና። ሓጎስ ኩላህና፣ ሓጎስ ይሃብካ። ብመጀመርያ እንኳዕ ሓጎሰኩም ኩላትኩም፣ ሞሳና እውን ምሳኻ ኣላ። Thank you። ኣብዚ ዝቐነየ ፀወታታት ሓንቲ ቀዳመይቲ ሕቶ ማለት እዩ። ኣብ ኩሉ ምዕዋትኩም ሲ ቀሊል ክመስል ይኽእል እዩ። ሕጂ ከመይ ትገልጾ? ካልኣይ ከኣ ኣብዚ ኣስመራስ ፀወታታት ኣይካየድን ነዊሕ ከይተኻየደ ጸኒሑ ኣሎ እሞ ኣብኡ ኸ እንታይ ተካይድዎ ዘለኹም ኢንተራክሽን እንተለኩም ንኽካየድስ እንታይ ናትኩም ተራ ኣለኩም? እዚኣ ሓተካ ደለ። ሕራይ፣ ያፌት ኣዚና ነመስግነካ፣ የቐንየልና። ሳምሶም ናብታ ናይ ኣንደር 23 ክንቅጽል። ምናልባት ናይ ደሴት ናይ ደሴት፣ ናይ ደሴት፣ እዋ። ናይ ደሴት ከዓ ብሬና እያ። ሓንትስ ክንዲ 1000 ዋላ ክንብላ ንኽእል ኢና ኮይና እያ ነቲ ውድድር ኣካይዳቶ ማለት እዩ። 18.6 እዩ ነይሩ እቲ ኪሎ ሜትር። ኩሉ እቲ ታክቲክ እንታይ ትፃወት፣ እንታይ ዓይነት ስኒ ትዝውር ኣቐዲማ እውን ኣብ ልምምድ ኩሉ ተነጊርዋ ስለ ዝነበረ ፈሊጣቶ እያ ኣትያ፣ ፉል ኮንፊደንስ ገይራ እያ ኣትያ ማለት እዩ። ስለዚ ኣይተፃገመትን ማለት እዩ። ነቲ ታይም ትራያል ንኽስዕሮስ ብደይ ሓደ ፀገም፣ ትቕበለካ እያ ርእሳ፣ ኮንፊደንሳ ሙሉእ እዩ። ዝተባህለቶ ሰሚዓ ከዓ በታ ልክዕ ልምምድ ዝስራሓታ ኮይና ነቲ ውድድር ዛዚማቶ ማለት እዩ። ብገፊሕ ከዓ ተዓዊታ ማለት እዩ። ጥራይ ቀጻልነቱ ከመይ ይኸውን ዝያዳ ክትሰርሕ ከም ዘለዋ ዋላ ኣብቶም ኢንጂነር ከማን እዚ ኣቐዲምና ደበልናዮ ዝያዳ ክሰርሑ ኣለዎ። እዚ ከዛንዮም ከም ዘይብሎም ሓፈሻዊ ማለት እዩ። ምናልባት ኣብታ ናይ ኤሊት ኣንደር 23 ግን፣ ብሓፈሻ ዋላ ቅድሚ ምብጋስና ትሒዝና ኣብቲ ኢንዲቪጁዋል ታይም ትራያል ብሓደ ካብቶም ፕሮፌሽናል ብማኑኤል ወይ ብመክሰብ ፕላስ ብዓወት ሃብቶም ኢና ሓሲብና ነርና። ኣንደር 23 ኣጋጣሚ ግን ዓወት ሃብቶም ምስ ናይ ጋንትኡ ናይ ቪዛ ገለ ስለ ዝነበሮ ንሱዳን ስለ ዝኸደ ነታ መደብ ካንስል ጌርና ማለት እዩ። ኣይጠዓመትን ምስ ናይ ፕሮሰስ ናይ ቪዛ ማለት እዩ። ብማኑኤልን ብመክሰብን ክንኣቱ ዋላ ክልተ ኤሊት ይኹን፣ ምክንያቱ ናይ ነዊሕ ኣንደር 23 እንድሕር ክትሳተፍ ኮንካስ ሓደ፣ ሄኖክ ሙሉ ብርሃን ኣሎ፣ ሳይሞን ሙሴ እውን ኣሎ። ነዚኦም ከተዳልዎም እንድሕር ኮንካ ከዓ ነዊሕ ግዜ ይደድልየካ ማለት እዩ። ነዊሕ ግዜ ስለ ዘድልየካ ምስ ዝነበረ ሕፅረት ግዜ ድማ ነዚኣቶም ክንቀርቦም ኣይከኣልናን። ምክንያቱ ከይቀረብካዮም ከዓ ኣብ ታይም ትራያል ክትእትዎም ቁሩብ የሸግር እዩ። ብሓፈሻ ግን እንታይ ኢና ጌርና ንሕና ብኣማኑኤልን ብመክሰብን ሓሲብና ነርና። ኣጋጣሚ ኣማኑኤል ምስ ዝነበሮ ውድድራት ኣብታ ናይ ቲም ታይም ትራያል ቁሩብ እቲ ነብሱ ኣይተፈታትሓሉን። ብምዝታይ ምስ ኣማኑኤል ድማ ደሓን ዋላ ሳይሞን ሙሴ ክንቅይሮ ብምርድዳእ ንሳይሞን ሙሴ እውን ብሬንዎሽ ጌርካ ኣብ ቲም ታይም ትራያል እውን ፅቡቅ ስለ ዝዘወረ ኣብታ ናይ ኢንዲቪጁዋል ንክንእትዎ ቅያር ምልዋጥ ጌርና ማለት እዩ። ናይ ብሓቂ ሳይሞን ሙሴ እውን ፅቡቅ እዩ ዘዊሩ። ብደረጃ ጀነራል ማለት እዩ፣ ኣብቲ ናይ ሻምናይ ክረክብ ከሎ ኣብቲ ናይ ኣንደር 23 እውን ናይ ሳልሳይ ረኪቡ ማለት እዩ። ስለዚ እዚ መስል ማለት እዩ። ናይ መክሰብ ግን ሓፈሻዊ ሕጂ እውን እቲ ስግኣት ዝነበረ ኣብቶም ሩዋንዳውያን እዩ። ናይ ብሓቂ ዘዊሮም እዮም። ዋላ ንምኻድ ኣብታ ናይ ሃፍ ስፕሪት ትተሓዛ ነበረት ኣብታ 20 ኪሎ ሜትር ሓሊፎም እዮም ነይሮም ንመክሰብ ማለት እዩ። ስለዚ ብድሕሪኡ እቲ ግዜ ሒዝና ንሕና ኣብ ነፍሲ ወከፍ ኪሎ ሜትር ክንደይ ከሲብሉ ኣሎ እንዳነገርና ስፒከር ሒዝና ኢና ከይድና። ብስፒከር እንዳነገርና ንመክሰብ ከሲቦምልካ ኣለዉ፣ ክንድዚ ከተመሓይሽ ኣለካ እንዳበልና እንዳነገርናዮ መክሰብ ድማ ካብ ግዜ ናብ ግዜ እቲ ሓይሉ ቢልድ ኣብ ኣክሰለሬት እንዳገበረ ወሲኹ እዩ ነቲ ግዜ ክዕወት ክኢሉ። ስለዚ እቲ ካብ ቲም ኮች ወይ ካብ ቲም ዳይሬክተር ኢንፎርሜሽን ዝወሃቡ ነበረስ ብግቡእ ሰሚዑ ተጠቒሙሉ እዩ ንመክሰብ ማለት እዩ። ኣዝዩ ሓጋዚ ነይሩ። ብኡ መሰረት ድማ እቲ ናይ ወርቂ መዳልያ ተዓዋቲ ክኸውን ክኢሉ። ሓራይ ሳምሶም፣ ኣዝዩ ጥልቕ ዝበለ መግለፂ ኢኻ ትህበና ፀኒሕካ። ቴሌፎን ክንቅበል እሞ ናብ ካልእ ሕቶታት ክንሰግር። ሃሎ። ሃሎ። ሃሎ፣ መን ክብል? ሃሎ። ሃሎ፣ ሰማዕካ ኣለኹ፣ መን ክብል? ሃሎ፣ ደስበለ በሃል ካብ ኣቡዳቢ እየ ዝብለልካ ዘለኹ። ሓራይ ተስፋ ኣለም፣ ዘለካ ሕቶ ወይ ርእይቶ ክትቅፅል ትኽእል ኢኻ። እዎ፣ ነዚ ናይ እዚ ናይ ኣፍሪቃ ዝተገብረ ውድድር ናይ ብሓቂ ደስ ዝብል እዩ። ኣነ ፍልይቲ ተዓዘብክዋ ኣሰላልፋ ናይቲ ሃገራዊት ጋንታ፣ ሳምሶም ሰሎሙን፣ ዮናስ ዘካርያስ፣ ሚካኤል ትኩእ፣ ነዚኦም ሰዲድካ ናይ ግድን ዓወት ሒዝካ ክትምለስ ከም ትኽእል ፍሉጥ እዩ ነይሩ። ኣነ ኸ ናይ ብሓቂ እንታይ እየ ክብል ደልየ እዚኣ፣ እዞም ሰለስተ ሓያላት ዝነበሩ ተቐዳደምቲ ንሓንቲ ሃገራዊት ጋንታ ክኣልዩ ብሓንሳብ ምስዳድ ክንደይ ርእሲ፣ ክንደይ ታክቲክ፣ ክንደይ ሜላ ናይ ሓባር ዓወት ክጥቀሙ ከም ዝኽእሉ ኣርእዮምና። ናይ ብሓቂ። ምኽንያቱ እቲ ሓደ መራሕ ጋንታ፣ እቲ ሓደ ሰልጣኒ፣ ክልተ ሰልጣንቲ ኮይኖም ክኸዱ ከለዉ እቲ ክጥቀምሉ ዝኽእሉ እሞ ብኡ ዝሓለፉ ሰባት ስለ ዝኾኑ እቲ ዓወት ተደራራቢ ዓወት፣ ተደራራቢ ዓወት ከመይ ገይሩ ኣብ ቶፕ በፂሑ ርኢና ኣለና ኩላህና። እንታይ እየ ክብል ንሃገራዊ ፌደሬሽን ኩሉ ግዜ ምኩራት ተቐዳደምቲ፣ ምኩራት ኣሰልጠንትን ነቲ ሃገራዊ ውድድር ክመርሕዎ ከለዉ በብፖዚሽኖም እንታይ ዓይነት ዓወት ከርእዩና ከም ዝኽእሉ ኣመስኪሮም ኣለዉ። ስለዚ ንቐፃሊ ከምኡ ዓይነት ኣወዳድባ ክትገብሩ በዓል ሳምሶም ብጣዕሚ ኢና ነመስግነኩም። ነዊሕ ግዜ ንዝከታተለኩም ኣብዚ ናይ ኣፍሪካ ጥራይ ኣይኮነን። እንኳዕ ሓጎሰኩም። ዓወት ይምነየልኩም ንዝመፅእ ንዝኩሉ። ሆሳና ናይ ብሓቂ ኣንበሳ ቀፅልዮ። ናይ ብሓቂ እዞም ታኽዮ ዓወት ቀሊል ኣይኮነን። ጽቡቕ ከዓ ክትዛነየ ከም ደይብል ከይግላበወኪ። ሓራይ። ነመስግነኩም ሳምሶም። ኣወዳድባኹም ከም ትኽእሎ ጽንዕካ ኣበርትዕዎ፣ ሓጋገዙ። ኣብ ዓወት ክበፅሑ ከዓ ይምነየልኩም። ደስ በለ ካብ ኣቡዳቢ ኣዚና ነመስግነካ ስለ ትምደወልካ የቐንየልና። ሳምሶም፣ ናብታ ናይ ፅርግያ ውድድር ክንምለስ ናይ ዓበይቲ። ተራ ናይ ወዲ ተሾመ፣ ሜሮን ተሾመ ኣብቲ ውድድር ከመይ ነይሩ? ብዙሕ ጥቀስ ነይሩ፣ ብፍላይ ኣብ ትዊተር ኣብ ምስሓብን ካልእን ነይሩ። እስከ ንስኻ ኣብቲ ቦታ ስለ ዝነበርካ እንታይ ትዕዝብትኻ? እወ፣ ሓፈሻዊ ንሕና እቲ ደውፃናዮ ስትራተጂ እንታይ እዩ? እቲ ቦታ ኣቀማምጣ ምናልባት ዓንተወይ ጠቒሰ እየ። ኣዝዩ ፅቡቕ ስታንዳርድ ዝነበሮ እዩ ማለት እዩ። ንስፕሪንተራት ዕድል ዝህብ ኣይኮነን፣ ንቮለሲስታስ ዕድል ዝህብ ቦታ ኣይኮነን። ከምኡ ከም ምዃኑ መጠን ድማ ምስ ተመክሮን ምስቲ ዓቐበት ክሓኽሩ ዝኽእሉ ተቐዳደምቲ መን ከድምዑ ይኽእሉ ድማ ዝተመዘዙ ተቐዳደምቲ ነይሮም ማለት እዩ። ስለዚ ኣብ ቶፕ ስሪ ክኣትዉልና ዝኽእሉ በዓል መክሰብ፣ ኣማኑኤል፣ መትከል፣ ተስፎም ነዚኦም ኢና ንቶፕ ስሪ መዚዝናዮም። እቶም ተረፉ ከም ኣንደር 23 ድማ ንሄኖክ ሙሉብርሃን ዓቂብና ማለት ኢና። ኣብ ኤልያስ ወተሸመ፣ ሳይሞን ድማ እዚኦም ድማ ነቲ ዝኾነ ነገር ስራሓት ኣብ ዝመፅእ ድማ ቀለስቲ ንክኾኑ ንዕኦም ኣሸጋሪ ነገር ኣብ ዝመፃሉ ሰዓት ድማ ዋላቶም ዓቂብናዮም ዝነበርና ተቐዳደምቲ ድማ ክሕግዝዎም። እዚኣ እታ ሓፃር ሲምፕል ሓፃር ስትራተጂ እያ ነይራ ማለት እዩ። ልክዕ እታ ስትራተጂ እዚኣ ድማ ብግቡእ ተጠቒምናላ። ምናልባት ናይ ሜሮን ኣጋጣሚ ወዲ ቀሺ ጅም መሰበልና 6 ኪሎ ሜትር 7 ከይከደታ ብሽከታ ኣባላሽዩ ብኡ ገይሩ ተሪፉ ማለት እዩ። ኤልያስ ኣፈወርቂ። ኤልያስ ኣፈወርቂ ማለት እዩ። ናይ ወተሸመ ግን ሃዲሞምና ነይሮም። ኣጋጣሚ ስትራተጂኦም ናይ በዓል ሩዋንዳ እውን ዋላ ሞሮኮ ኣብቲ መጀመርያ 156 ኪሎ ሜትር ኢና ጌርና። መጀመርያ ብመጥቃዕቲ ክንገብር ኣለና ሒዞም ስትራተጂ ስለ ዝኣተው ይመስልና ካብ መጀመርያ ኣጥቂዖም ከይዶም ዳርጋ ናይ 1 ደቂቕ ዝያዳ ከሲቦምና ነይሮም። ነዛ ጉጅለ እዚኣ ንምርካብ ድማ ሜሮን ተሸመ ኣብ ምስሓብ ኣቲ ማለት እዩ። ቀፂሉ እውን ሳይሞን ሙሴ ከም በዓል ተስፎም እውን ተሓዊሶሞ ነቶም ግሩፕ እቲኦም ምስ ረከቡ ብድሕሪኡ ስፕሊት ስፕሊት እንዳኾነት ግሩፕ ተፋናጪላ። ኣጋጣሚ ኮይኑ እውን ብልሻዊ ብሽክለታ ናይ በዓል ሳይሞን ተደጋጋሚ የጋጥመና ነይሩ። እሱታት ዋላ ናይ ሄኖክ ሙሉብርሃን ንዑ እንዳቀየርና ገለገለ ንኸይድ ነርና። ግን በብግሩፖ በብኣርባዕተ በብሓሙሽተ እንዳገበረት እታ ግሩፖ እንዳተፋናጨለት ከይዳ ማለት እዩ። ኣጋጣሚ ኣማኑኤል ድማ ምሳ ቀዳሚቲ ግሩፕ ሽዱሽተ ዝኣባላታ ሒዙ ከይዱ ነይሩ። ብድሕሪኡ ከም ዝተባሃልናዮ ብፍላይ ኣማኑኤል ኣብቲ ሰለስተ ክልተ ዙርያ ክተርፍ ከሎ ግን ነዊሕ እዩ ማለት እዩ። ሓደ ዙርያ 12 ኪሎ ሜትር እዩ። 36 ኪሎ ሜትር ክተርፎ ከሎ ኣቢሉ መጥቃዕቲ ንክፍፅም እዩ ተነጊርዎ ነይሩ ነማኑኤል ማለት እዩ። እሱ ግን ኣቐዲሙ ከማን ኣርባዕተ ዙርያ ንክተርፎ መጥቃዕቲ ገይሩ ወላ ሓንቲ ሰብ ክቐርቦ እውን ኣይከኣለን። ምናልባት ከም ንፈልጦ ንሕና ናይ ኣማኑኤል ስካቶ ኣብ ዝገብረሉ ሰዓት ማንም ሰብ ንክሕዞ ይሽገር እዩ። ብኣቢሉ ድማ እታ ፀወታ ካብ ግዜ ናብ ግዜ ኣብ ውሽጢ ሓደ ዙርያ ሲ ልዕሊ 1 ደቂቕ ኣንፂፉሎም። ኣብ ካልኣይቲ ከምኡ እንዳግፍሐ ልዕሊ 3 ደቂቕ ፈልይዎም ኣቲ ማለት እዩ። ፋይናል ድማ ከምዚ ዝረኣናዮ ድማ መትከልን መክሰብን ምስ ኣዘዲን ላጋብ መጥቃዕቲ ገይሮም ብምኻድ ድማ መትከል ክስዕራ ክኢሉ ካልኣይ፣ ሳልሳይ ኣልጀራዊ፣ ራብዓይ ድማ መክሰብ ክኣቱ ክኢሉ ማለት እዩ። ሄኖክ ሙሉብርሃን እውን ናይ ሻብዓይ ደረጃ ኣትዩ ምስ ኣሮርያ እዩ ናይ 23 ኣትዩ ኣሎ ማለት እዩ። መበል 20 እውን ተስፎም ብሩር ሜዳልያ ዝወሰደሉ። ብሩር ሜዳልያ ወሲዱ ማለት እዩ ኣንደር 20። ስለዚ ከምዚ ነይሩ እቲ ስትራተጂ፣ ሲምፕልን ክሊር እያ ነይራ። እሳ ከዓ ብግቡእ ተጠቒሞምላ ተፃወትና ማለት እዩ። ሕራይ ሳምሶም ቴሌፎን ክቅበል። ሄሎ። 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 መርሓባ። ሄሎ፣ መን ክብል? ካብ መንደፈረ። ሄሎ፣ መን ክብል? ሄሎ፣ ሳሙኤል ካብ መንደፈረ። ሕራይ ክትቅፅል ትኽእል ኢኻ። እዎ፣ መጀመርታ ሙሉእ ህዝቢ ኤርትራ እንኳዕ ሓጎሰና ክብል እየ ዝደሊ። ብምቕፃል ተወዳደርቲ ከም በዓል ዳንኤል ናቶም ተካእቲ ተረኺቡ ነቲ ዓወት ናትና ኢሎም ሒዞም ነዚ ምብቅዖም ኣዚና ሕቡናት ኢና። ከምዚ ክብልዎ ዝፀንሑ ግን ናይ ውድድር ደቂ ኣንስትዮ እንከላይ ኣብ ዞባታት ብዕቱብ ተሰሪሑሉስ ንዐአን ተካእቲ ሓገዝቲ ክፈርያ እንተዝኽእላ ክብል እየ ዝደሊ። ካልእ ቀፅልዎ። በዓል ሳምሶም ከዓ ብልቢ ኢና ነመስግነኩም። ሕራይ ሳሙኤል ካብ መንደፈራ ኣዝየ የመስግነካ። የቐንየልና። ሳምሶም፣ ናብታ ናይ ያፌት ሕቶ ክንምለስ። ካብ 12 ወርቂ መዳልያታት 10 ኤርትራ ወሲዳ ኣላ። እዚ ኣብ ታሪክ ቅድም ብሽክለታ ኤርትራ ተራእዩ ዘይፈልጥ እዩ። ብኡ መንፅር ምዕዋትኩም ከመይ ትገልፆ ንስኻ? እቲ ናትና ብርትዐ ድዩ ዋላ ተወዳዳርነት ወይ ማሕዲግና ምኻድና ድዩ? እስከ ኣበየናይ ካታጎሪ ወይ ድማ ኣበየናይ ምድብ ተእትዎ ነዚ ዓወት እዚ? እቲ ምድቡ ምናልባት ኣብቲ ካታጎሪ ናይ ኣፍሪቃ እንዲ፣ ብሓፈሻ ግን እቲ ተረኺቡ ዘሎ ዓወት ሓደ እቲ ፃዕሪ ናይ ተቐዳደምቲ ኣብ ክለባቶም ኮይኖም ዝገብርዎ ፃዕሪ፣ ኣብ ውሽጢ ሃገር ዝግበር ውድድራት፣ ምናልባት ሕጂ እኳ ኣብዚ 2016 17 ቁሩብ እቲ ውድድራት ስሕው ይብል ኣሎ እቲ ናይ ውሽጢ ሃገርና። እዚ ድማ ምናልባት ንቐፃሊ ክሕሰበሉ ኣለዎ እምበር፣ ንዛ ደልዓላ ቅድሚ ያፌት። ሕቶ፣ ያፌት ደልዓላ እዚ ኣሰካፊ ነገር እዩ ማለት እዩ። እዚ ተደይሃልዩ፣ እዚ ደለናዮ ደረጃ ኖን ክንውስኸሉስ ክንዕቅቦ ከማን ከሸግረና እዩ ማለት እዩ። ስለዚ እቲ ናይ ውሽጢ ሃገራት ናይ ክለባት ዝገብሮ ፃዕሪ፣ ተፃወቲ ብውልቆም ዝገብሮ ፃዕርታት ኣሎ፣ ምስ ክለባቶም ዝገብሮ ፃዕርታት፣ እዚ ኩሉ ተዋሃሂዱ እዩ ነዚ ውፅኢት እዚ ምፅኦ ማለት እዩ። ኣብታ ናሽናል ቲም ኣብ ዝመፅሉ ሰዓት ድማ ናይ ብሓቂ ሓድነት ኣለዎም፣ ውህደት ኣለዎም። እቲ ክገብር እየ ናይ ምባል ከዓ እቲ ዝለዓለ ከም ምስጢር ክትገልፀሉ ትኽእል ኢኻ ማለት እዩ። ክዕወት ኣለንስ እታ ዝዓበየት መንፈስ ናይ ዓወት እያ ማለት እዩ። እዚ ኣለዎ ማለት እዩ። ናይ ብሓቂ እቲ ዝተረኸበ ሽልማት ድማ ንዓና እቲ ብዙሕ ወርቂ ዝረኸብናዮ ዓቢ ዓወት እዩ። ብዝያዳ ከምቲ ኣቐዲመ ደበልክዎ ግን ንኩሉ ሓላፍነት ደሰክም እዩ ማለት እዩ። ንሕና ተዓዊትና ኣብ ጁኒየር ደቂ ኣንስትዮ ኤሊት ደዛኒ ኣይኮነን። ብዙሕ ካብ ኣፍሪቃ ወፂና ንጥምቶ ነገር ኣብ ዓለም ክህሉ ኣሎ ማለት እዩ። ነዚ ክነብል ተኽኢልና ድማ ካብ ኣሰልጠንቲ ትሒዝካ ወይ ብማና ወይ ብዘረባ ዘይኮነስ ብተግባር ክንሰርሕ ኣለና። ተቐዳደምቲ ክሰርሑ ኣለዎም። ኩሉ እቲ ማሕበረሰብ ኣብ ስፖርት ዝነጥፍ ኣብ ሓላፍነት ዘሎ ፌደሬሽን በሎ ኩሉ ክሰርሕ ክእል ኣለዎ ማለት እዩ። ስለዚ እዚ ዓወት እዚ ንኩሉ ሓላፍነት ደሰክም እዩ ማለት እዩ። ስለዚ ኣዛኒናስ ኣብ ደለናዮ ለበልና ጠጠው ክንብል ወይ ካብ ደለናዮ ንታሕቲ ክንወርድ ዝደፋፍእ ኣይኮነን። ዝያዳ ንቅድሚት ንክንከይድ ዘተባብዕ ስለ ዝኾነ ጎኒ ጎንስ ሓላፍነት ደሰክም ዓወት ኢና ረኺብና ኢለ ኣነ ክገልፆ እኽእል። ሕራይ፣ ሄሎ? ሄሎ? ሄሎ። ሄሎ። ሄሎ፣ ሄሎ፣ መን ክብል? ኣቤል፣ ኣቤል ኤርሚያስ። ሕራይ ኣቤል፣ ክትቅፅል ትኽእል ኢኻ። እወ፣ ኣነ እንታይ ርእይቶ ላትኒ መሲልካ ኤርሚያስ? ሰማዕካ ኣለኹ ኣቤል፣ ቀፅል። እወ፣ ንሕና ሲ ናይ 100 ዓመት ታሪክ ዘለና ሲ እንድዒ ብዛዕባ እዚ ናይ ኣፍሪቃ ገለ መለ ክንብል ሲ ኣብቲ ካልእ ደኣ ክስታይ ክንገብር ኣለና። ምክንያቱ በዓል ሩዋንዳ ድሕር ሪኢኻየንስ ናይ 10 ዓመት ተመክሮ ዘለወን ኣበየናይ ደረጃ በፂሐን ኣለዋ። ብፍላይ እዚ ጆሴስ ኣረሩያ ዝበሃል ሲ ምስ ግዜ ኣዝዩ ንዓናስ ኣስጋኣይ ተፃዋታይ እየ ኣነ ክብሎ ዝኽእል። ሕራይ፣ ኣቤል፣ ተወሳኺ ተዘይብልካ ኣዝየ የመስግነካ፣ የቐንየለይ። እወ። ምላኣላ። ክትምላኣላ ትኽእል ኢኻ፣ ሳምሶም። እዛ ሕጂ ዝመፀት ርእይቶ፣ ምናልባት ኣብ ኣፍሪቃ ጥራሕ ኮይና ክነብል ዘይኮንና፣ ፈቲና ጸሊእና ኣብ ኣህጉር ኣፍሪቃ ስለ ንርከብ፣ እቲ ኣብ ኣህጉር ኣፍሪቃ ንረኽቦ ውድድራት ብኡ ኣምፂና ኣብ ናይ ዓለም ከወዳድረና ዝኽእል ነጥቢ ኣብ ኣፍሪቃ ስለ ንሳተፍ፣ እዚ ናይ ኣፍሪቃ ጸቒጥና ጸቒጥና ክንሰርሓሉ ምዃንና ኩሉ ሰብ ከዓ ክበርሃሉ ክእል ኣለዎ። ስለዚ ጎኒ ጎኒ እዚ ኣፍልጦ ክህልዎ ኣለዎ ህዝብና። ኣብ ኣህጉር ኣፍሪቃ ክሳብ ዘለና እቲ ናይ ኣፍሪቃ ናይ ግድን ኢና ክንፃወተሉ፣ ብኡ መጠን ከዓ ክንዕቅቦን ክንውስኸሉን ከም ዘለና በዚ ኣጋጣሚ ክገልፀሉ ደሊ። ክበርህ ነቲ ህዝቢ፣ ነቲ ኣፍቃሪ ስፖርት ከዓ ክርድኦ መታ ማለት እዩ። ኣብ ኣፍሪቃ ደምፃኒ ነጥቢ ኣብ ዓለም ከሰጋግረና ዝኽእል ማለት እዩ። ስለዚ እዚኣ መብራህ ቁሩብ ከብርሃ ስለ ዝደለኹ እየ። ሕራይ ሳምሶም፣ እስከ ካብ ሩዋንዳ ናብ ኣስመራ እስከ ንመለስ። ዝነበረ ኣቀባብላ ከመይ ነይሩ? ካብኡ ክንጅምር። እወ። ሞሰነባኺ። ዝነበረ ኣቀባብላ ኣነ ኣይተጸበኽዎን ከምኡ ማለት እዩ። ሓፈሻዊ፣ እቱ ምስ በልና ብኣምባሳደር ዘመደ ተኽለ ኣቀባብላ ተገይርልና። ካብኡ እውን ተኺልኩም ብሓንሳብ ኢኹም፣ ናብ ሓደ ፋሕፋሕ ዝብል የለን ገለ ተባሂልና ማለት እዩ። ብድሕሪኡ ከዓ እቲ ኣቀባብላ ተገይርልና ማለተይ፣ ኣነ ኣይተጸበኽዎን። ንመጀመርታ እዋን እየ ከዓ ከምኡ ገይረ ንኣስመራ ዝኣተኹሉስ ንመጀመርታ እዋን እየ። ዋላ ቅድሚ ሕጂ ነይሩ እንዲ፣ ግን ቁሩብ ናይቶም ተቐዳደምቲ ፋሕፋሕ ነይሩ። ገሊኦም ናብ ገለ ዓዲ ይኸዱ፣ ፀወታታት ነይርዎም። ውሕዳት ተቐዳደምቲ ኢና ንኣቱ ነይርና ማለት እዩ። ሎሚ ግን ዝያዳ ብጀካ መኽሰብ ሓወይ እምበር ካልእሲ ኩላትና ብሓንሳብ ኢና ኣቲና ማለት ንኣስመራ። እንደይ ኣነ ኣይተጸበኽዎን። ማስ ኩሉ ነገር በቃ ንዓናስ ሞራል ዝህብ እዩ። ከምኡ ጌርካ ንተቐዳዳማይ ክትቕበሎ ከለኻ፣ ዋላ ኣብ ካልእ ሃገር፣ ከምኡ ይብሉና ነይሮም። ወሕጂስ ከመይ ጌርኩም ኢኹም ንዝክሮ ኢና ቅድሚ ሕጂ ዝነበረ ናይ በዓል ፍረ ሻምፒዮን ዘበልሉ ማለት እዩ፣ 2012፣ 13፣ ከመይ ክኸውን ሕጂ ኸ ኢሎም ይሓቱን ነይሮም ሩዋንዳውያን ተቐዳደምቲ ኣብኡ ከለና ማለት እዩ። እንደይ ክንሪኦ ኢና ተኸታተልዎ ጥራይ ገለ ኢሉ እዮም መፅኦም ማለት እዩ። ሕጂስ፣ ኣነ ካብ ዓቐን ንላዕሊ ንዓይ ክብሎ ይኽእል። ቅድሚ ሕጂ ኣብ ጎደናታት ኮንኪ ከም ተቐዳደምቲ ትቕበል ነርኪ፣ ከም በዓል ዳንኤል እወ። ፍረ። ሕጂ ኸ ኣብ መርሰዲስ ደይብኪ ምስ ሜዳልያኺ ዝነበረ ሃዋህው ከመይ ነይሩ? እስከ እቲ ጦብላሕታኺ እንታይ እዩ? ወላ እውን ደቂ ኣንስትዮ በዓል ወሓዚት ኣብ 2013 ሻምፒዮን ኣቢለና ዝመፃ፣ ኣብ ፅርግያ ኮይነ ኣጣቂዐ ተቐቢለ እየን። ኩቱር ህርፋን ነይርኒ ማለት እዩ። ወላ ኦል ኣፍሪካን ጌምስ ክስዕር ከለኹስ ኣጋጣሚ ዳቲ ማዳልያታት ብዙሕ ኣየምፃናን እምበር ሽዑ ከምኡ በቃ ይቕበሉና ድኾኑ ሎምስ እንዳበልኩ ዝኣተኹሉ ነይሩ ማለት እዩ። ምሽ ከምኡ ንክትገብር ሲ፣ እቲ ሰብ ንክቕበለካስ ኣትሊስት ዘዕግብ ዓወታት ሒዝካ ክትመፅእ ኣለካ። እቲ ህዝቢ ንኸብሎ ማለት እዩ። ከምኡ ክገልፆ በዚኣ። እዚ ኣብ ጉዕዞ ናይ ቅድም ሽለታ ዝፈጥሮ ድርኺት እንታይ እዩ? ብጣዕሚ፣ ወላ ቅድሚ ሕጂ ሜሮን ተሸማ ኣብ ዝተሓተተሉስ ኣነ ልክዕ ከምቶም ናይቶም ዓበይቲ ኣሕዋተይ ሲ፣ ተወዳዲረ ማዳልያ ሒዘ መፅየስ፣ ንክቡር ፕሬዚደንት፣ ክኣቱ ከምኡ እዩ እቲ ድሌታት ናተይ ኢሉ ነይሩ ማለት እዩ። ማዕረ ክንደይ ኩሉ ሰብ እዩ ዝደልዮ እዚ ማለት ኩሉ እቲ ተወዳዳራይ ተቐዳዳማይ ይደልዮ እዩ ነዚ ኣቀባብላ ይኹን ካልእ ይኹን ማስ ሰለብሬት እዩ። ኣብ ሂወትካ ድማ ዋን ደይ ከምዚ ገይረ ነይረ ኢልካ ትጠቕሰሉ ስለ ዝኾነስ፣ ብጣዕሚ ኣገዳሲ እዩ። ኣራይ፣ ሳምሶም ናይ ኤርትራውያን፣ ደገፍ ኣብ ኪጋሊ ከመይ ነይሩ? ብፍላይ ኣብ ማሕበራዊ ሜድያታት፣ ብዙሓት ኤርትራውያን ክሳብ ባንዴራ ሒዞም ካብ ኡጋንዳ ዝመፁ ኣጋጣሚ ነይሩ እሞኒ ብዛዕባኡ እስከ እንታይ ትብለና ወይ እንታይ ስለ ትበና? እወ፣ ናይ ብሓቂ እዩ ፍሉይ ነገር። ምክንያቱ እቲ ናይ ኤርትራውያን ተቐማጦ ኪጋሊ በሎም ካብ ኡጋንዳ ዝመፁ ልክዕ ኣብ ዓድኻ ከም ዘለኻ ባንዴራ ሒዞም፣ ኣብ ጎንኻ ኮይኖም ክድግፉኻ ከለዉ ፍሉይ ተወሳኺ ሓይሊ ማለት እዩ። ኩሉ ግዜ ተቐማጦ ኪጋሊ፣ ኮሚኒቲ ኤርትራውያን ማለት እዮም። ጎኒ ጎኒ ኣብቲ ሩዋንዳ ኣብ ንገብረሉ እውን ኣብ ጎንና ከይተፈልዩ ድሕብሕቡናን ደተባብዑና፣ ብፍላይ ድማ ተኽላይ ጠዓመ ማለት እዩ። ካብ ኡጋንዳ ዝመፁ ድማ ኡጋንዳን ጁባን ከባቢኣን ድማ ልክዕ ኮንትራት ኣውቶቡስ ተኻሪቦም መፂኦም ናይ ብሓቂ ኣተባቢዕና። ናይዚኦም ከዓ ተወሳኺ ድርዒ ኣብ ርእስቶም ናይ ኪጋሊ ኮይኖምና ማለት እዩ። ኣዝዮም ክምስገኑ ዝግብኦም ማለት እዩ። ብዝያዳ እውን ዋላ ኣምባሳደር፣ በየነ ርእሶም ከማን ካብ ኬንያ ከማን ብቴሌፎን እንዳገበረ እውን ይከታተልና ምንባሩ እውን እዚ እውን ተወሳኺ ድርዒ ኮነና ነይሩ ማለት እዩ። ስለዚ ፍሉይ ነገር እዩ። እዚ ናይ ሎሚ ዓመት ሲ ብፍሉይ ናይ ኪጋሊ ጥራሕ ዘይኮኑስ እንኮላይ ካብ ካልእ፣ ጎረባብቲ ኣፍሪቃ፣ ጎረባብቲ ከም በዓል ኡጋንዳን ጁባን እንዳኣመሰሉ መፂኦም ከተባብዑና ከለዉ ንዓና ዓብ ሓበንን ሞራልን ተሰሚዕና ማለት እዩ። ስለዚ በዚ ኣጋጣሚ ከዓ ብፍሉይ ከመስግኖም ደሊ ማለት እዩ። ኣብ ኮረሻ ኮንካ፣ ሞራል ከመይ ትርእዮ? ከመይ ነይሩ እስከ? እወ፣ ኣብ ኮረሻ ኮንካ ብጣዕሚ ምሻሎ ምናዳ ንሕና እኳ ቁሩብ ኣየርከቡልናን። ኣብታ ናይ መወዳእታ ፀወታ ናይቶም ደቂ ተባዕትዮ እዮም መፂኦም ማለት እዩ። ዝበዝሑ እዞም ካብ ኡጋንዳን ካብ ጁባን ዝመፁ፣ ዋ፣ ከምዚ ተዝህሉ ነይሩ እቲ ማለት ነዚ ዓቐበት ብዘይ ልበይ ምወፃእኽዎ ይብል ነይረ ኣነ ማለት እዩ። ቁሩብ ኣብታ ናይ ቅድሚ ቦላታ 200 ኪሎ ሜትር፣ 2 ኪሎ ሜትር ዝነበረት 5 ሜትሮ ዓቐብ ነይራ ማለት እዩ። ኣብኣ እንድሕር ስካውቶ ጌርካ ወፂኻስ ንቦላታስ ትኣትዋ ትኽእል ኢኻ። ሕጂ ዋ፣ ብሓቂ ዋላ ንሶምስ ብሓቂ ትማሊ ነዚ ትድይብኦ ነይርክን ኢሎምና። እወ፣ ንስኹም ዘየለኹም ዳ ንድይቦ ነይርና፣ ንስኹም ተትመፁ ኸ ካሊእ እዩ ነይሩ ገለ ይብሎም ነይሮም ማለት እዩ። ሓፈሻዊ ኣብቲ ንሕና ኮይና ንከታተሎ ዝነበርና በዓል ብሪታ፣ ተፃዋታይ ኩዕሶ ዝነበረ፣ እሱ ዕሉል ደጋፊ ነይሩ። በቃ ባንዴራ ሒዙ ሆ ኤማ ክመፅእ ከሎ ድድሕሪ ኤማ ናብቲ ዓቐበት ይድይብ። እቲኦም ፖላይስ ናይ ፀጥታ ንዕኡ ክሃርምዎ ደልዮም በቃ። ናይ መወዳእታ ተወዲእዎም በቲ ሕርቃን ኣለዎም ኤማ ስለ ዝሃደመ፣ እታ ናይ ፅርግያ ነይራ ሓንቲ ተስፍኦም ማለት እዩ። ንሳ ኸዓ ኤማ ኦልሬዲ ሃዲሙ ኣግፊሕዋ ስለ ዝነበረ በቃ እቲ ሰብ ኤማ ከምኡ የለን ወላ ምሻሎ ክትገልፆስ ኣይትኽእልን ኢኻ ማለት እዩ። ሓፈሻዊ ኣብ ዝኸድካ ከይድካ ኤርትራዊ ሲ፣ ኣፍቃሪ ሃገሩ እዩ። ወላ ሓንቲ እዚኦም ካበይ ካበይ መፂኦም ሙሉእ ለይቲ ተጓዒዞም እዮም ሰለም ከየበሉ ድቃሶም እውን እታ ፀወታ ኣርኪባቶም ማለት እዩ። ሕጂስ ኣብ ኮረሻ ብሽክለታ ኮንካ ብጣዕሚ ቲፎዞስ ኣድላይ እዩ። ኣብ ቲፎዞ ዘይብሉ ክትጎይ ከለኻ ወላ ሓንቲ ሰነስ ኣይህበኒ ከም ቦሳና ክሪኦ ከለኹ ኣነ። ስለዚ እዛ ዓወት እዚ ኣብ ኣስመራ ከም ዝኾንኩም ክንሓስበሉ ንኽእል? እወ፣ ብጣዕሚ ብርግጽ። ወላ እውን፣ ልዕሊ እቶም ሩዋንዳውያን ሲ እቲ ናይ ኤርትራ ውሕዳት እዮም፣ ከባቢ 60 70 ይኾኑ ነይሮም። ውሕዳት እዮም ከማኒ ኣብዝሐ ኣለኹ እቲ ቁፅሪ። ግን፣ እቶም ኣብኡ ዝነበሩ ሩዋንዳውያን ሲ ከምኡ ገይሮም ከጋውሕዎስ ኣይከኣሉን። በቃ ባንዴራ ሒዞም ሓደ ዓይነት ማልያ ተኸዲኖም፣ ፅላል ባንዴራ ኤርትራ ሒዞም ገለገለስ ዋ ትረቦ ምሻሎ ሆ ክብሉ ከለዉ ክንዲ ብዙሓት እዮም ነይሮም። ወላ ነቲ ህዝብስ ዓብሊሎም እዮም። ብተፃወቲ ጥራይ ዘይኮነስ ወላ በቲ ደጋፍስ ዋ ካበይ እዮም መፂኦም ኢሎም ይርእይዎም እቶም ህዝቢ ማለት እዩ። ሓፈሻዊ በቃ እንታይ ክገልፆ ኣይክእልን እየ ናይ ኤርትራውያን ሞራል። ሳምሶም፣ ዘመዝገብኩሞ ዓወት ኣብ ቅድድም ብሽክለታ ኤርትራ ብፍላይ ድማ ኣብ ናይ ውድድራት ውሽጢ ሃገር ዝገደፎ ፅልዋ እንታይ እዩ? እዎ፣ እቲ ተመዝገበ ዓወት፣ ከምቲ ኣንተወይ ኣቐዲመ እኳ ቁሩብ ትንክፍ ኣቢለ እየ፣ ሓላፍነት ደሰክም እዩ፣ ብዝያዳ ደዛኒ ኣይኮነን። ልዕሊ ኩሉ ግን ብፍላይ እዞም፣ ከም በዓል ደሴት ዝኣመሰሉ ንኣሽቱ፣ ከም በዓል ቶም ጁኒየር፣ ከም በዓል ቢንያም ዝወሰድናዮም፣ ነቶም ንኣሽቱ ዝያዳ ከም በዓል ቢንያም ንክኾኑ፣ በዓል ቢንያም ከዓ ከም በዓል ናትናኤል፣ ከም በዓል ዳንኤል፣ ከም በዓል ምርሃው፣ ከም በዓል መክሰብ ንክኾኑ ዝደፋፍእ እዩ ማለት እዩ። እቶም ናይ በዓል ቢንያም፣ ናይ በዓል ደሴት ከዓ ነቶም ንኣሽቱ መወዳድርቶም ኣብ ማውንቴን ዘለዉ ገና ዘይጀመሩ ድሌት ናይ ብሽክለታ ክጅምሩ፣ ድሌታት ዘለዎም ሰባት ከዓ ንዓቶም ከዓ ኣዝዩ ሰሓብን፣ ኣብ ውድድር ቅድድም ብሽክለታ መፂኦም ንክወዳደሩስ፣ ዘተባብዕ እዩ ደኣ ንክገልፆ ክእል ማለት እዩ። ሕራይ ቴሌፎን ቅበል እሞኒ። ሄሎ። ሄሎ፣ ኤርምያስ። ሄሎ፣ መን ክብል? ኣብርሃም በሃል። ሕራይ ኣብርሃም ክትቅፅል ትኽእል ኢኻ። ሕራይ፣ መጀመርያ እንኳዕ ሓጎሰኩም፣ ሳምሶም ምሳና። ካልእ ይሰምዑኻ ኣለዉ ኣብርሃም፣ ክትቅፅል ትኽእል ኢኻ። ቀፂለ ሳሚ ዳርጋ ድሕሪ 2 ዓመትን ገለን ኢና ንሪኦ ዘለና ኣብ ቴሌቭዥን፣ ነዊሕ ገይሩ ካብ ቴሌቭዥን ካብ ዝርሕቕ። ኣብ ወርልድ ሻምፒዮን ድዩ፣ ኣብ ኦሎምፒክ ድዩ፣ ከምኡ ናብ ናይ ኣፍሪካ ዝተፈላለዩ ውድድራት ይኸይድ ነይሩ። ከምዚ ቀሪቡ ነቲ ውድድር ዘካየዶ ስእሊ ሕፅር ዝበለ ስእሊ ክህበና ንፅበ ነርና። እንተኾነ ግን ኣብ ቴሌቭዥን ኤርትራ ክንሪኦ ኣይከኣልናን። ክብረኣብ ኩሉ ዝፀበየ ነይረ ሎማዓንቲ ክሓቶ ንምንታይ እዩ ንልዕሊ 2 ዓመት ንሳምሶም ዘየቕረቦ? እታ ምኽንያት ካብኡ ዝሰማዕኽዋ ነይረ። ብዝኾነ፣ ደሓን እንታይ ክብል ደሊ ሕጂ ብቐዳማይ፣ ዝሓለፈ ኣብ ውድድር እናሃለዉ ከለዉ ኣብ ሩዋንዳ ከለዉ ወዲ ጤል ቃለ መጠይቕ ይገብር ነይሩ ብዛዕባ ናይ ውድድራት ገለ ይገልፅ ነይሩ። ዳርጋ ናይ ኣሰልጣኒ ክብሎ ዘይግብኦ ሓደ ሓደ ቃላት ነይሩ። ነቶም ዓበይቲ ተፃወትቲ መብርሂ ሓበሬታ፣ ክትህቦም ንሕናስ ክንህቦም ኣይንኽእልን ኢና፣ ልዕሊ ዓቕምና እዮም ገለ ነይሩ። ኣሰልጣኒ እንታይ ይህብ እምበር ኣሰልጣኒ ሲ ንፕሮፌሽናል ኣይኮነን፣ ንዝኾነ ተፃዋታይ ክህብ ግድነት እዩ። ኣሽንኳይ ኣሰልጣኒ ሲ መራሒ ጋንታ ከማን ኣብ ውሽጢ ኮይኑ ከማን ሓለቓ ጋንታ ከማን ክመርሕ ኣለዎ ናይ ግድን። ኣሰልጣኒ ዘይብላ ጋንታ እኮ ጋንታ ኣይኮነትን። ዳርጋ ንነብሱ እዩ ዘነኣእስ ነይሩ እቲ ክብል ዝገልፆ ዝነበረ። ካባና ዝፅበዩ ኣይኮኑን፣ ነብሶም ዝኸኣሉ እዮም ገለ መለ እዩ ነይሩ። ግን ከምኡ ኣይኮነን ንሕና ከም ንሪኦ። ድሓር ብዛዕባ እቶም ትሕቲ 19 ዓመት፣ ብዙሕ ዛረብ ነይሩ። ኣነ ከም ዝርዳእን ዳርጋ ይፈልጦም እዩ ኢለ ከማን ኣይብሎን እየ። ኖ፣ ክኾልፈካ። ሕጂ እዛ ኣልዕልናያ ዘለና ርእሲ ናይ ሻምፒዮን ቅድድም ብሽክለታ ኣፍሪቃ እያ። እዋ። ኣብዚ ሕቶ ወይ ርእይቶ እንተለካ ወይ ድማ ቅድድም ብሽክለታ እንተለካ፣ ጽቡቕ እዩ። ሳምሶም 2 ዓመት ካብ እወ፣ እንታይ ክብል ደልየ መሲልካ ኤርሚያስ፣ ኣነ ሓንቲ ለበዋ እያ ክቦም ደልየ ነቶም ኣሰልጣን ሓራይ፣ ሕፅር ኣቢልካ፣ ግዜ ናብ ምኻዱ ስለ ዝኾነ ሕፅር ኣቢልካ ንገር። ሓራይ፣ እንታይ ክቦም ደልየ ንዓቶም፣ ነዚ ውድድር እዚ ክዕዘቡ ይኽእሉ። ብፍላይ እቶም ናይ ኣሰልጠንቶም ሃገራዊት ጋንታ ኣሰልጠንቲ ዝበሃሉ ነዚ ውድድር ናይ ውሽጢ ዓዲ ዝግበር ኣብቲ ሜዳ መፂኦም ክርእይዎ ክኽእሉ ኣለዎም ባህላ እየ። ምክንያቱ ንሕና ኣብቲ ሜዳ ንሳምሶም ጥራይ ኢና ንርኢ ኩሉ መዓልቲ። ስለዚ እሱ ባህላ እየ፣ ካልእ ኣይኮንኩን። ክርእይዎ ኣለዎም። ከይረኣይዎ ሓራይ። እንታይ ይዛረቡ ባህላ እየ። ሓራይ፣ ኣዝየ የመስግነካ፣ የቐንየልና። ሳምሶም፣ እዛ ርእሲ እዚኣ ብዙሕ ምዛ ዝለዓልናያ ርእሲ ትምልከት ኣይኮነትን። 2 ዓመት ካብ ቴሌቪዥን ጠፊእኻ ዝብል እዩ። ካልእ ሓንቲ ዘለዓላ ነጥቢ ክንዛረበላ ንኽእል እንድሕር ኮይና፣ ፕሮፌሽናል ተቐዳደምቲ ንኣሰልጠንቲ ኣይሰምዑን እዮም ዝብል እዩ። ምላሽካ ሕፅር ኣቢልካ ክትገልፀልና እሞኒ። እዎ፣ እዚኣ ኣብ ዝተፈላለየ ኣነ ሰምዓ እንዴ፣ ስምዓኒ፣ ኣነ ስልጣነ ኮይነ ሲ ከምኡ ሰሚዖም ብግቡእ መምርሒ ትህቦም፣ በታ መምርሒ ከዓ ይኸዱ። ኣነ ፕሮፌሽናል እየ እሞ ኣይሰምዕን እየ፣ ብናተይ ርእሲ ዝኸይድ ክሳብ ሕጂ ንዓይ ኣየጋጠመን። ስለዚ ኣሰልጣኒ ወሳኒ እዩ። ሴርሶ ናይ ማኪና ማለት እዩ። ኣሰልጣኒ ዘይብላ ጋንታ ሲ እንታይ እሞ ክትኸውን? ስለዚ እዚ ካብቲ ሳይንስ ናይ ስፖርት እውን ንርሕቕ ኣለና ማለት እዩ። እዞም ተፃወትና ከዓ ፕሮፌሽናል ኮይኖም መምርሒ ኢና ንህቦም፣ በታ መምርሒ ንህቦም ከዓ ይፃወቱ፣ እቲ ዝግባእ ፀወቶም ከዓ ይካየዱ ማለት እዩ። ስለዚ ኣሰልጣኒ ኣይድልዮምን ዝበሃል ምናልባት እዚ ካብቲ ሳይንስ ከማን ንወፅእ ኣለና ማለት እዩ። ስለዚ ናይ ብሓቂ ሰሚዖም የተግብሩ እዮም ካብ ተፃወትና ማለት እዩ። መምርሒ ከዓ ብግቡእ እዩ ዝወሃቦም። ሓራይ፣ ሳምሶም፣ ግዜና ምእኻል እዩ። እስከ ናይ መወዳእታ ትብሎ ቃል እንተሎ ወይ ድማ ሓሳብ ኣብ ቅድም ብሽክለታ፣ ብፍላይ ድማ ካብዚ በፂሕናዮ ዘለና ናብ ካልእ ዘበርኽ ሓሳባት ኣለኩም? እወ፣ ምናልባት ሓፈሻዊ ኣብ ናይ ደቂ ኣንስትዮ ኣነ ክዛረብ ተኮይነ፣ ዝያዳ እቲ ውድድር ኣብ ውሽጢ ሃገር ኣብ ዓመት ሓንሳብ ትኸውን ኣላ። እዚታት ከምቲ ዓንተ ወይ ዝገለፅኮ ወፂአን ዝወዳደሩ ባይታ ክፍጠረለን ኣለዎ። ስልጠና እኳ ምናልባት ዋላ ቅድሚ ሕጂ እውን መፂ ነይሩ እዩ። ቁሩብ ናይ ቪዛ ፀገም ስለ ዘጋጥም ነቲ ስልጠና እውን ክረኽብኦ ኣይከኣላን ዘለዋ። ግን ብዝያዳ እቲ ናይ ቪዛ ነገር ተመሓይሹ ከመይ ገይረን ስልጠና ዝረኽባሉ መገድታት እዚ ክፍጠረለን ኣለዎ ማለት እዩ። ልክዕ ዋላ ኣብዚ ሩዋንዳ ዝመፃ መዋድርተን ከማን ኣብ ስልጠና ነይረን፣ ኣብ ኤውሮጳ ውድድራት ክገብራ ዝቐናየ መፂን ማለት እዩ። ንዐን እየን ስዒረን ኣብ ውሽጢ ዓዲ ጥራሕ እንዳገበራ ዝናህና ማለት እዩ። ስለዚ እቲ ናይ ውሽጢ ዓድና ጥራሕ ኣሃሊ ኣይኮነን። ከምቲ ዓንተወይ መን ሽሙ ዝገለፆ ድማ እቲ ናይ ውሽጢ ሃገር፣ ናይ ውሽጢ ዓድና ውድድራት ድማ ቁሩብ ያፌት። እንዳሰሓወ ይኸይድ ኣሎ። እዚ ተደየሎ ከዓ እቲ ተከእቲ ብፍላይ ተከእቲ ናይ ምምፃእ ዕድላት እንዳበነነ ክኸይድ እውን ስለ ዝኽእል እዚታት እቲ ዝምልከቶ ኣካል ኣዝዩ ፀቒጡ ክሰርሓሉ ናብ ዝሓፀረ ግዜ ውድድራት ቀፃሊ ክግበር ከም ዘለዎ በዚ ኣጋጣሚ ክብል ደሊ። በዚ ኣጋጣሚ ድማ እዚ ተረኺቡ ዘሎ ዓወት ድማ ከምቲ ዓንተወይ ኣጋጣሚ ተጠቒመ ዝተዛረብኮ ማለት እዩ። ኣሰልጠንቲ ከማን ንገዛእ ርእሶም ኣብ ኩሎም ኣሰልጠንቲ ዘለዉ ዋላ ለቨሎም ክዕብዩ ክኽእሉ ኣለዎም። እቲ ኣሰራርሓ ልምምድ ብግቡእ ፈሊጦም ድማ ነቶም ኣብ ትሕቲኦም ዘለዉ ተፃወትቲ ድማ ብግቡእ ከሰልጥኖም ብግቡእ ልምምድ ከግብርዎም ኣለዎ። ተደይ ኮይኑ ልምምድ ከይገበርካ ነቲ ትሕቲኻ ዘሎ ተፃዋታይ እንድሕር ግቡእ ልምምዳቱ እንድሕር ደይትህቦ ተኾንካ ነቲ ተፃዋታይ እውን ኣይትዕብዮን ኣለኻ። ከምዚ ጅሆ ሒዝካስ ዕብየቱ ቀፃልነት ኣይተርእዮን ኣለኻ። እዚታት እውን ኣብ ኣሰልጠንቲ ዝያዳ ትምህርቲ ዝረኽብሉ ዕድላት ክፍጠር ኣለዎ ኢለ ኣነ ይሓስብ ማለት እዩ። ስለዚ ኩሉ ግዜ ከዓ ካብ ምዝራብ ሲ ኣብ ስራሕ እንተረኣና እቲ ዝሓሸ እዩ ማለት እዩ። ስለዚ ኩሉ ግዜ ንስራሕ ንበገስ እየ ዝብል ኣነ ማለት እዩ። ወሰና ሓፃር ዕድል። ኣነ ከዓ ሓፈሻዊ ዘሎ ማለት እዩ ኣብዛ ናይ ሳምሶም ቁሩብ ክምላእ ኣላ። ውድድራት ክበዝሕ ኣለዎ። ኣብዚ ናይ ሳሕጂ እኳ ዞባ ማእኸል ብዓቕሙ ከሳልየና ፀኒሑ እዩ። ከየመስገንኮ ክሓልፍ ኣይደልን ዞባ ማእኸል ማለት እዩ። ኣብቲ ዝረኸቦ ነገር ሲ ይገብረልና እዩ ውድድር። ፕላስ እዚ ናይ በረኻታት ውድድራት ኣብ ሻምፒዮን ዞባ ማእኸል ጥራይ ኢና ንረኽባ ማለት እዩ። ኣብኡ ዝያዳ እቲ ሓይልና ይኹን ካልእ ነገራት ከነርእየሉ ብቕዓትና ክነርእየሉ ንኽእል ሲ ክፍጠር። ብሓፈሻ ከዓኒ ከምዚ ክብሎ ዝፀንሐ ማለት እዩ ካብ ዝሓለፈ ክልተ ሰለስተ ዓመታት ሒዝና ተዛሪብናሉ ኢና። እዚ ዝያዳስ እቲ ውድድራት ኣብ ደገ ተዝበዝሓልና ብናሽናል ቲም ተጠሪፍና ንኸዶ ማለት እዩ። ፕላስ ከዓኒ ከምዚ ክብለካ ፀንሐ ኣብ ደገ ተፃዊተን ኣብኡ ቀንየን እየን መፅአና ናብ ውድድር ገይረን። ነዚአን እኳ ዝሰዓርናያስ ከምቲ ናተን ዕድላት ተንረክብ ነርናስ ካሊእ ነይሩ። ኪኖ ኣፍሪቃ ሓሊፍናስ እቲ ኣብ ወርልድ ሻምፒዮን ዝግበር ውድድራሲ ምስ ተዓወትናሉ ነርና ክብል እደሊ ማለት እዩ። ሞሳና ደበሳይ ከምኡውን ሳምሶም ሰለሙን ኣዝየ የመስግነኩም። ኣብ ካልእ ኣጋጣሚ ክንራኸብ ርግፀኛ እየ። ፅቡቅ ናይ ውድድር ግዜ ወይ ድማ ናይ ምቅዳም ግዜ እምነየልኩም። ዝኸበርኩም ተዓዘብቲ ሰሙናዊ ትንታነ ስፖርት ኣብ ተዛዚሙ ኣሎ። ስለምክትታልኩም ኣዝየ የመስግን። መደባት ኤሪ ቲቪ ግና ቀጻሊ እዩ። ብወገና ብሩኽ መዓልቲ እዩ።